ክንስስን ኢና። ኣሜን። ኢየሱስ ጎይታ እዩ። ምርዳእና ክውስኽ እዩ። ኣምላኽ ይመስገን። ኣሜን። ጎይታ ይባርክን መዘምራን፣ መሪ ሓውና ጎይታ ይባርካ ኣብ ምምራሕ። ኣሜን። ኢየሱስ ጎይታ እዩ። ኣሜን። እንታይ ክብላ ጽኒሐን፣ ልበይ ብጎይታ እንታይ ዓሪፉ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ እንኳ ኣቦ ከም ዘለዋ ነፍሰይ ምስ ፈለጥኩ፣ ልበይ ብኡ እንታይ ገይሩ? ዓሪፉ። ኢየሱስ ጎይታ እዩ። እቲ ቀዳማይ ክፍለጥ ዘለዎ ኢየሱስ ጎይታ እዩ። ልብኻ እንኳ እግዚኣብሔር ጓሳኻ ምዃኑ እንድሕር ፈሊጥካ፣ እግዚኣብሔር ኣምላክካ ምዃኑ እንድሕር ፈሊጥካ፣ ልብኻ ዓርፍ ብግዲ እዩ። ብኣንጻሩ እግዚኣብሔር ጓሳኻ ተለይ ኮይኑ እንድሕር ዘይፈለጥካ፣ እግዚኣብሔር ይመርሓካ ከም ዘሎ እንድሕር ዘይፈለጥካ፣ ልብኻ ክርበሽ እዩ። ብግምጣል እዩ። ስለዚ ቀዳማይ ነገር ክትፈልጦ ዘለካ እግዚኣብሔር ይመርሓካ ምህላዉ፣ እግዚኣብሔር ጓሳኻ ምዃኑ እንታይ ክትገብር ኣለካ ማለት እዩ? ክትፈልጥ ክትኽእል ኣለካ። ኢየሱስ ጎይታ እዩ። ኣሜን። ሻዕ ዓርፍ እዩ ልብኻ። ኣሜን። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። ኣሜን። ንጸሊ፣ ድሓር ናብ ቃል ኣምላኽ ከይድና። ራሽ ኤለበ ገለበ ዲለ ባሳ ፓንታ ዲፕ። ሮሜ 6:11 እንታይ ይብል? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ ኢሉ ኣምላኽ ይመስገን። እንታይ ኢሉ? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ኢየሱስ ጎይታ እዩ። ኣብ ካልእ ጥቕሲ ድማ ኣብ ዕብራውያን 11:26 ከምዚ ይብል። ናይ ሙሴ ዛንታ ክነግር ከሎ፣ ናይ ሙሴ ዝሓለፈ ክነግር ከሎ፣ ኣብ ዕብራውያን 11:26፣ ናብቲ ዓስቢ ጠመተ እሞ፣ ካብ መዝገብ ግብጺ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ክብል ኣብዚ ኢየሱስ ጎይታ እዩ። ኣምላኽና ህያው እዩ። እንታይ ኢሉ እዚ? ናብቲ ዓስቢ ጠመተ እሞ፣ ካብ መዝገብ ግብጺ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ እንታይ ገበሮ? ቆጸሮ። ኣብ ሮሜ እንታይ ኢሎ? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ኣቦ፣ ነዚኣ መዓልቲ እግዚኣብሔር ንስኻ ስለ ዝሃብካና ተመስገን። ኣብ ተጽባ ሓድሽ እሙን ምዃንካ ድማ ዓብዪ ተባህለ ተጻሒፉ ኣሎ። ብሽም የሱስ ክርስቶስ ሎማዓንቲ እግዚኣብሔር ንስኻ ዓብ ስለ ዝኾንካ ኣብ ህይወትና ተመስገን። ሓድሽ ምግባር ልማድካ እዩ። ብኢየሱስ ኣብ ህይወትና ሓድሽ ነገር ይምጻእ። ወኣምላኽ ነመስግነካ ኣለና። ንስኻ ንህይወትና ጓሳ ተለይ ትኸውን፣ ንስኻ ንህይወትና ኣምላኽ ተለይ ትኸውን፣ ንስኻ ንህይወትና ሓለዋ ተለይ ትኾና፣ እግዚኣብሔር ኣቦ ብህይወት ኣይምነበርና። ወኣምላኽ ብኣኻ ግና ብህይወት ንነብር ኣለና። ስምካ ይባረኽ። ጎይታ ክበር፣ ጎይታ ልዕል በል፣ ቃልካ ይገለጽ። ብሽም የሱስ ክርስቶስ ናዝሬታዊ ስም ሎማዓንቲ እግዚኣብሔር ኣቦ ከምቲ ልቡ ሰብ ሓሲቦ ዝመጸ ከከም ድላያቱ ክትብል ጽልየ ኣለኹ። ብሽም የሱስ ሓሳቦም ይመላእ እብል ኣለኹ። ልቦም ብኣኻ ይጽናዕ እብል ኣለኹ። ብሽም የሱስ ክርስቶስ ኣእምሮኦም ብኣኻ ይከፈት። ሓሳባቶም ብኣኻ ይከፈት እግዚኣብሔር። ቃልካ ይብራህ። መፋት ቃልካ ይብርህ፣ ነገርታት ድማ ኣእምሮ ይህቦም ተጻሒፉ። ብኢየሱስ ብቃልካ ኣእምሮ ንርከብ እግዚኣብሔር ኣቦ። ብቃልካ ኣእምሮ ንርከብ እግዚኣብሔር ኣቦ። ቃሉ ሊኡ ፈወሶም፣ ካብ ጉድጓዶም ድማ ኣናገፎም ተባህለ ተጻሒፉ። ቃልካ ሎማዓንቲ እግዚኣብሔር ይሰደድ፣ ካብ ነገራትና ድማ ምፍዋስ ይኹነልና እግዚኣብሔር ሆይ። ጎይታ ንባርኸካ። ኩሉ ሓሳብ ጸልማት፣ ሓሳብ ኣጋንንቲ ብሽም የሱስ ዝተኣስረ ይኹን ኣለኹ። እግዚኣብሔር ኣቦ ንቃልካ ንኸይንሰምዕ ልብና ክዓጽው ዝፍትን መንፈስ፣ ኣእምሮና ክዓጽው ዝፍትን መንፈስ ብሽም የሱስ ዝተኣስረ ይኹን እብል ኣለኹ። ብናዝሬት ብጎይታ ብኢየሱስ ዝተኣስረ እብል ኣለኹ። ኢየሱስ ጎይታ እዩ። ኣምላኽና ህያው እዩ። ሎማዓንቲ ቃል ኣምላክ ንመሃር ኢና። ካብዚአን ክጠቕሰን ዝጸንሐ ጥቕሲ ማለት እዩ። ኣብ ዕብራውያን 11፣ ዕብራውያን 6:11፣ ከምኡ እውን ኣብ ሮሜ 6:11፣ ኣብ ዕብራውያን ከዓ 11:26 ከም ዘንበብክዎ ብአን ክንመሃር ኢና። ብኡ ጌርና ክንቅጽል ኢና። ኣምላኽ ይመስገን። ክደግመን እየን ጥቕስታት እንታይ ይብላ? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ ኢሉ ኣምላኽ ይመስገን። እታ ካልኣይቲ ድማ ናብቲ ዓስቢ ጠመተ እሞ ካብ መዝገብ ግብጺ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ኣብዚ ሕጂ ክልቲአን ጥቕሲ ኣብ ብዙሕ ኣሎ፣ ቆጸሮ፣ ቆጸሮ፣ ቆጸሮ ዝብል ኣምላኽ ይመስገን። ኣብዚአን ግና ቁጸሩን ቆጸሮን ዝብል ኣሎ ኣምላኽ ይመስገን። ምቁጻር እንታይ ይብሎ? ኣብቲ ሓደ እንታይ ቁጸሩ እዩ፣ ኣብቲ ሓደ ቆጸሮ። ሕጂ ኣብቲ ናይ ሓደ ሰብ ፐርሰናሊቲ ይዛረብ ዘሎ ቆጸሮ ንሙሴ ማለት እዩ። ናይ ሙሴ ዛንታ እዩ ዘረባ ቆጸሮ። ኣብዚ ቁጸሩ ብሓፈሻ ንዓና ማለት እዩ፣ ንኩሉ ሰባት ማለት እዩ። ቁጸሩ። ኢየሱስ ጎይታ እዩ። ርእሲ ሂበ ዘለኹ እንታይ እያ ትብል? ብዛዕባ ርእስኻ ዘለካ ሓሳብ ኢልካ ምቁጽጻር። ቁርጢቲ ኣርእስቲ ክስታይ ክኾነኩም ይኽእል እዩ፣ ግን ካብታ ጥቕሲ ወፂአ። ኢየሱስ ጎይታ እዩ። ብዛዕባ ርእስኻ ዘለካ እንታይ ሓሳብ እኳ ብዛዕባ ርእስኻ ዘለካ ምቁጽጻር እኳ ትቆጽራ፣ ንርእስኻ ስታይ ትቆጽራ። ኢየሱስ ጎይታ እዩ። ሓደ ሰብ ብዛዕባ ርእሱ ዘለዎ ኣረዳድኣ እንድሕር ዘይተቐየረ ኣብ ህይወት ክስጉም ኣይክእልን። ኣብ ናብራ ክስጉም ኣይክእልን። ኣብ ዝኾነ ዕዮ ክስጉም ኣይክእልን እዩ። ቁጽሪ ሓደ ሰብ ክልወጥ ዘለዎ ብዛዕባ ርእሱ እዩ። ርእስና ብናይ ቃል ኣምላኽ እንድሕር ደይቃነናያ፣ ብናይ ቃል ኣምላኽ እንድሕር ዘይዕረናያ፣ እንታይ ክንከውን ኣይንኽእልን ኢና? ናብቲ እግዚኣብሔር ዝበሎ ሓሳብ ክንኣቱ ኣይንኽእልን ኢና። ኣምላኽ ይመስገን። ስለዚ ከምኡ ኢሉ እንታይ ኢሉ? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም። ቁጽሪ ሓደ ካብ እንታይ ሞትኩም ኢኹም? ካብ ሓጢኣት። ንሕና ብክርስቶስ የሱስ እንታይ ጌርና ኢና? ካብ ሓጢኣት እንታይ ጌርና ኢና? ሞይትና ኢና። ኣባናስ ሓጢኣት ኣይሰርሕን እዩ ማለት ብኻልእ መንገዲ ይፈትን ደኣ እምበረይ እንታይ ገብርኒ? ኣይሰርሕን እዩ። ከምቲ ሓንቲ ዘማሪ ዝበሎ እንተ ይፍትን እዩ፣ ግን ከ ኣብ ክርስቶስ ዝተሰረትና ግን ኣይከውን እዩ፣ ኣይከውን፣ ኣይሰርሕን። ኢየሱስ ጎይታ እዩ። ስለዚ ከምኡ እንታይ ኢሉ? ንስኻትኩም ንሓጢኣት ከም ዝሞትኩም፣ ቁጽሪ ሓደ። ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ንርእስኹም ቁጸርዎ። ኣምላኽ ይመስገን። ሓደ ሰብ ብክርስቶስ የሱስ ህያው ምዃኑ ንነፍሱ እንድሕር ደይቆረጸ፣ እንድሕር ደይሓሰባ፣ እንታይ ክኾን ይኽእል እዩ? ብዙሕ ነገር ሰይጣን ኣብ ህይወቱ ክዓይይ ይኽእል እዩ። ኣምላኽ ይመስገን። ሎማዓንቲ ግና ከምቲ ቃል ኣምላኽ ዝብለና ኢና ሒና። ኣምላኽ ይመስገን። ንስኻ ከምቲ ቃል ኣምላኽ ዝብለካ ኢኻ። ንስኺ ከምቲ ቃል ኣምላኽ ዝብለኪ ኢኺ። ኣነ ከምቲ ቃል ኣምላኽ ዝብለኒ። ኣምላኽ ይመስገን። ንሓጢኣት ሞይትና እንታይ ኢና? ንጽድቂ ህያዋን ዝኾንና ሰባት ኢና። ኢየሱስ ጎይታ እዩ። ህያው ማለት እንታይ ማለት እዩ? ብኻልእ መንገዲ ህያው እንታይ ማለት እዩ? ዘስተንፍስ ማለት እዩ። በቲ ባዮሎጂካዊ ነገር ሲ ዘስተንፍስ ማለት እዩ። ኣምላኽ ይመስገን። ሓደ ሰብ ሲ ህይወት ኣለዎ፣ ህያው ትብሎ ተኾንካስ፣ ሓንቲ ተኽልስ ህያው ክትብላ ተኾንካስ እንታይ ትኾን ኣለዋ? ክትጸድቕ ክትኽእል ኣለዋ። ምስ ተኸልካያስ ክትጸድቕ ኣለዋ። ምስ ጸደቐሽ እንታይ ትብላ? ህይወት ለቢሳ እያ። እንኳን ሓደ ሰብ ከዓ ዘስተንፍስ ኮይኑ ዝጥምት ዝርኢ ኩሉ ነገር እቲ ኣብ ህይወት ዘሎ ክትገብር ኮይኑ ህያው ትብሎ። ንሓደ እምኒ ግን ህያው ትብሎ ዲኻ? ኣይትብሎን። እምኒ ህያው ኣይበሃልን፣ ይሙት እዩ ዝበሃል። መይቱ እዩ ዘሎ። ግን ቃል ኣምላኽ ሰሚዑ እዩ። ንቃል ኣምላኽ ይሰምዕ ግን የለን። ኣምላኽ ይመስገን። ኩሉ ንቃል ኣምላኽ ሰሚዑ። ህያው ዝበሃል እንታይ እዩ? ዘስተንፍስ ማለት እዩ። ብዛዕባ ህያው ክዛረብ ከሎ ኣብ ዘፍጥረት እንታይ ኢሉ? እግዚኣብሔር ንኣዳም ማለት እዩ ካብ ሓመድ ጭቃ ምስ ሰርሖ ኣብ እስትንፋሱ ድማ ኡፍ ምስ በሎ እንታይ ገይሩ? ህያው ነፍሲ ኮነ ይብለና። ህያው ኮይኑ ማለት እዩ። ዝሰምዕ፣ ዝርኢ፣ ምስ ኣምላኽ ኮሚኒኬት ዝገብር ኮይኑ ማለት እዩ። ናይ ኮሚኒኬሽን ዘለዎ ሰብ ኮይኑ ማለት እዩ። ብኻልእ መንገዲ ኢየሱስ ጎይታ እዩ። ኣብ ቆሮንቶስ 15:45 ከም ከምኡ ይብል እዩ። እቲ ቀዳማይ ኣዳም እንታይ ኢልዎ? ህያው ነፍሲ ኮነ። እቲ ካልኣይ ኣዳም ከ እንታይ ኢሉ? ህያው መንፈስ ኮነ። ኣምላኽ ይመስገን። ንሕና ህያው መንፈስ ኢና። ኢየሱስ ጎይታ እዩ። ህያው መንፈስ ኢና። ንሕና ምስ እግዚኣብሔር ኮሚኒኬት እንገብር ሰባት ኢና። ምስ ኣምላኽ ኮሚኒኬት ንገብር ሰባት ኢና። በቲ ህያው ዝኾነ መንፈስ ማለት እዩ። ኣምላኽ ይመስገን። ኢየሱስ ጎይታ። ሕጂ ህያው ማለት እንታይ ማለት እዩ? ዘስተንፍስ፣ እንኳ ምስ ኣምላኽ ርክብ ዘለዎ ማለት እዩ። ብኻልእ መንገዲ ኣነ ህያው እየ ክትብል ከለኻ ሲ ምስ ኣምላኽ ሲ ርክብ ኣለኒ፣ ይዘራረብ እየ፣ ይመዓዓል እየ፣ ይበሃሃል እየ፣ ምኽሪ ኣምላኽ ሲ ይሰምዕ እየ። እግዚኣብሔር ከ እንታይ ዓርከይ እዩ፣ ቀረባ እዩ፣ ኣቦ እዩ ኢኻ ትብል ኣለኻ። ብኻልእ መንገዲ ህያው እየ እንዳበልካ እንድሕር ዳነበርካ ከለኻ ናይ ምዉታት ድሕር ትነብር ኣለኻ ግን ንስኻ ምዉት ኢኻ፣ ህያው ኣይኮንካን። ኣብ መጽሓፍ ቅዱስ ከምኡ ተጻሒፉ ኣሎ። ንሕና ህያዋን ኢና። ኢየሱስ ጎይታ እዩ። ንስኻትኩም ህያዋን ኢኹም። ኣብ ማእከል ምዉት የለን። ኢየሱስ ጎይታ እዩ። ኣምላኽ ግን ህያው ከለኻ ግና ከም ናይ ምዉታት ግን ክትነብር ትኽእል ኢኻ። ህያው ከለኻ ከም ናይ ምዉታት ክትነብር ትኽእል ኢኻ። ኢየሱስ ጎይታ እዩ። ኣብ ቤት ኣምላኽ ህያው ከለኻ ከም ምዉታት ክትነብር ትኽእል ኢኻ። ከምቲ ዝሞቱ ድሞተ ሰብ ድሕር ሪኢኹምዎ ሲ ኣይርኢ ኣይሰምዕ፣ በቃ ወላ ሓንቲ ይብሉ። እንኳ ኣብዚ ኣብ ደገ ዘለዉ ሲ በቲ መንፈስ ዝሞቱ እዮም ዝበሃሉ ምሽ? በቲ ናይ መንፈስ ግን ሰንስ ኣይገብርዎን እዮም። ብዛዕባ ዜና ሰምዑ፣ ዋይ ሕጂ ኸ ሰፕተምበር 11 እያ፣ መን ምረጽ ዝኸውን? ጭንቀት። እዚኦም ክሰሩ ገለ መለ ገለ፣ ገለ መጽእ፣ ገለ መጽእ፣ በቃ ኣብ ጭንቀት እዮም ዝነብሩ። ብድኾነ ሕጂ 10% ከዚ ዋጋታት ከ ከቢሩ ኣሎ። ንዓመታ እንታይ ክንበልዕ ኢና? ኸኣ ትመጽእ። ኢየሱስ ጎይታ እዩ። እምበር ከ ህይወት ዘይብሉ ኩሉ ግዜ በቲ ዘሎ ናይ ከባቢ ጥራይ ድጽሎ። ብኻልእ ኣይጽሎን እዩ። እስኻ ድማ እንድሕር ህያው ተባሂልካ፣ እንድሕር በዚ ጥራይ ትጽሎ እንድሕር ኣለኻ፣ ኣእምሮኻ በዚ ድሕር ደስ ይብል እንድሕር ኣሎ፣ በዚ እንድሕር ትጎይ ኣለኻ፣ ብጽባሕ እንድሕር ትፈርሕ ድሕር ኮንካ፣ ድባሳጮ ድሕር ኮንካ ብኹነታትካ፣ እዎ፣ ኣብ ቤት ኣምላኽ ብክርስቶስ የሱስ ህያው ኢኻ፣ ትነብሮ ዘለኻ ግና ናይ ሙታት ክኸውን ይኽእል እዩ። ኢየሱስ ጎይታ እዩ። ያ፣ ክኸውን ይኽእል እዩ። እዛ ሰብኣይ እንታይ ኢሉ ሕጂ ኣብዚ? ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ሓደ፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ንርእስኹም እንታይ ግበርዋ? ቁጸርዋ። ጃስ ንርእስኹም ኣስተምህርዋ፣ መዓድዋ፣ ኣዘኻኽርዋ እዩ ትብለና ዘሎ። ሕጂ መብዛሕትኡ ግዜ ንርእስና እንኳን ነፍስና እንድሕር ደይስተምህርናያ፣ ተደይ ንዒድናያ፣ እንታይ ትኸውን ትኽእል እያ? ከም ናይ ምዉታት ክትመላለስ ትኽእል እያ። ቀጸልካ ክትገብር ኣለካ፣ ከተስተምር ኣለካ። እስኺ ህያው ኢኺ ክትብል ኣለካ ነፍስኻ። እምበርከ ቃል ኣምላኽ ስለ ዝብል እዩ። ሕጂ ህያው ክትብለላ ብክርስቶስ የሱስ እስኺ እንታይ ኢኺ? ህያው ኢኺ ክትብል ኣለካ። ንስኺ ካብ ሞት ምእንቲ ንጽድቂ ድማ እንታይ ዝተንሳእኺ ኢኺ ኢልካ ንነብሳ ከተስተምራ ክትኽእል ኣለካ። ኣምላኽ ይመስገን። ዛትስ ዋይ እንታይ ኢልዎ ንጆሽዋ ማለት እዩ፣ ንእያሱ፣ እዚ ቃል ሕጊ እዚ እንታይ ግብሮ ኢልዎ? ኦልዌይስ ኣስተንትኖ። ቀጻሊ ደጋግሞ ማለት ብኻልእ መንገዲ ደጋግሞ፣ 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 ደጋግሞ። ደሓር ግን እንታይ ክገብር ኢልዎ? ክሰርጽ እዩ ምሳኻ። ኣብ መብዛሕትኡ ክትደጋግሞ ከለኻ እንታይ ይገብር እዩ? ኣብ ህይወትካ ይሰርጽ እዩ። መብዛሕትኡ ምሽ ኣብ ስራሕ ክትኣትዉ ከሎ ሕጂ፣ ፎር ኤግዛምፕል፣ ኣነ ሕጂ ሞንቴር እየ ዝሰርሕ፣ ምግጥጣም እየ ዝሰርሕ ኣብ ስራሕ። ኣብቲ ፋርም ናይ ክልተ ወርሒ ሰለስተ ወርሒ ከለኹ፣ ቀዳማይ ወርሒ፣ ካልኣይ፣ ሳልሳይ፣ በቃ እዚኣ ከምዚኣ ገይርካ ግጥማ ገለ ብሉኒ፣ የግጥማ ይርስዖ፣ ጽንሕ ኢለ ይርስዖ እቲ ዝበሉኒ። ነተን ክልተ ሰለስተ ዘክረን፣ ነተን ሓሙሽተ ክርስዐን። ደሓር ከ እዚኣ ብኸመይ ትገጥም ኣለኹ? ደሓር ከ መጺኡ ከይስተምህረኒ፣ ከምዚኣ ከምዚኣ ግበራ። ደሓር ከ እተን ኣርባዕተ ፈልጠን፣ እተን ገለ ከይርስዐን። ሓደ ሓደ ግዜ ምስ ጽባሕ ይመጽእ ኣለኹ፣ ብምሉእ ንርስዐን። ኩለን። ኢየሱስ ጎይታ እዩ። እንዳኸድኩ፣ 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 ድሕሪ ክልተ ሰለስተ ወርሒ ግን፣ በቃ፣ ዋላ ካልእ ሓሳብ እንዳሓሰብኩ፣ ዋላ እንዳጸለኹ፣ ዋላ ቃል ኣምላኽ እንዳሰማዕኩስ፣ ኢደይ ብኩሉ የግጥሞ ባዕሉ። ባዕሉ የግጥሞ። ስለዚ ህይወት ምልማድ እያ። ሕጂ እንታይ ኢሉ ንእያሱ እንታይ ኢልዎ? ኣስተንትኖ። ቀጻሊ ሜዲቴት ግበሩ። ኩሉ ግዜ ተዛረቦ። ስለዚ ሽዑ ምስ ተዛረብካያ፣ ምስ ተስተንካያ፣ ኣብ ህይወትካ እንታይ ገብር ኢልዎ? ክሰጥም ኢልዎ። ኣምላኽ ይመስገን። ሽዑ እንታይ ትገብር? እግራ ትስጉሞ ኩሉ የቐንዓካ እዩ። ኣምላኽ ይመስገን። ስለዚ እቲ ስልጣን ኣብ እንታይ ዘሎ ማለት እዩ? ኣብ ነብስኻ እዩ ዘሎ። ኣብ ህይወትካ እዩ ዘሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ይመስገን። ስለዚ እንታይ ኢልዎ? ንርእሱ እንታይ ቁጸሩ? ኣምላኽ ይመስገን። ኣብዚ ደቂ ናይ እዚኣ ክመሃር ኣለኒ። ዝተማሃርኩ ንዓኹም ተማሃርኩም ጸገም የብላን። ኢየሱስ ጎይታ እዩ። ኣምላኽ ይመስገን። ኣምላኽና ህያው እዩ። ስለዚ ንርእስና ቀጸልታ ግብራ ክንቆጽሮ ክንክእል ኣለና። ከምቲ ኣምላኽ ዝብል፣ ኣነ ከምቲ ኣምላኽ ዝብለኒ እዩ። ኣነ ከምቲ መጽሓፍ ቅዱስ ዝብለኒ እዩ። ኩነታተይ ከምዚ ይዛረብ ኣሎ። ኣነ ግን ከምኡ ይኮንኩን፣ ከምቲ እግዚኣብሔር ኣብ ቃሉ ተጻሒፉ ዘሎ ከምኡ እየ። ኣነ ጨው እየ፣ መጽሓፍ ቅዱስ ኢሉኒ፣ ኣነ ጨው እየ ክትብል ኣለካ ንነብስኻ። ምሽ? መጽሓፍ ቅዱስ ኣነ እስኹም ብርሃን ዓለም ኢኹም ተጻሒፉ ኣሎ። ኣነ እንታይ ብርሃን እየ። ዋላ ከባቢኻ እኮ ጽልምትምት ክብሎ ይኽእል እኮ። ምሽ? ከባቢኻ ጽልምት ክብል እዩ። ነገራትካ ሽንክርክር ዝበለ ክመስለካ ይኽእል እዩ። ህይወትካ ዝተበላሸወ እውን ዝስምዓካ ይኽእል እዩ። ግን ንስኻ እንታይ ኢኻ? ብርሃን ኢኻ። ፈቲኻ ጸሊኻስ ብርሃን ኢኻ። ፈቲኻ ጸሊኻ እንታይ ኢኻ? ጨው ኢኻ። ኢየሱስ ጎይታ። ግን ጨው ምዃንካ እንታይ ክትገብር ኣለካ? ክትፈልጥ ክትክእል ኣለካ። ተለይፈሊጥካ እንታይ ትኸውን? እዋ፣ መቐረት ኮለካ ብዘይ መቐረት ደው ትብል። መቐረት ኮለካስ ብዘይ መቐረት ደው ትብል ማለት እዩ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ ንሕና ከምቲ እግዚኣብሔር ዝበለና ኢና፣ ከምቲ መጽሓፍ ቅዱስ ዝብለና ኢና። ኣነ ከምቲ ኩነታተይ ዝብለና ኣይኮንኩን። ኢየሱስ ጎይታ እዩ። ኣነ ከምቲ ነገራተይ ዝብለና ኣይኮንኩን። እግዚኣብሔር ህያው ኢኻ ተይኒ ህያው እዩ። እግዚኣብሔር ጻድቕ ኢኻ ተይኒ ጻድቕ እዩ። እግዚኣብሔር ብላዕሊ ኢኻ ተይንስ ብላዕሊ እዩ። በርከት ኢሉ ብላዕሊ እምበር ብታሕቲ ኣይትኸውን ኢኻ። ርእሲ እምበር እንታይ ይገብረካን እዩ? ጭራ ይገብረካን እዩ። ክደጋግሞ ኣለካ እዚ። ኢየሱስ ጎይታ እዩ። ሓደ ሓደ ግዜ ትዕቢት ይመስል ኾነ እዚ። ምሽ ትዕቢት ይመስል እዩ። ሓደ ግዜ ኣብ ኮሌጅ ከለኹ ነሲ እንታይ እዚኣ ኣብቲ ንመሃሮ ዝነበረ ቀጻሊ እንታይ ነይራ? እስኻ ብርእሲ እምበር ጭራ ኣይኮንካ እያ ትብል። ቀጻሊ እዮም ዘስተምህራ ነይረ እዚኦም። ብርእሲ እምበር ጭራ ኣይኮንካ። ኣነ ኸዓ ቆልዓ ከሎ ሒዘያ እዚኣ። በቃ ርእሲ እምበር ጭራ ኣይኮንኩ። ሕጂ ፈተና ይመጽእ፣ ናይ ኮሌጅ ማለት እዩ። ፈተናታት ይመጽእ። እቲ ፈተና ሓደ ሓደ ክብርትዕ መዓት እዩ። ሓፍ ዘይብል እዩ ዝመጻካ። ክበዝሕ መዓት እዩ። ገለመለ ትፍትን፣ ገለመለ። ደሓር ኩሉ ሰብ ክወጽእ ከሎ ካብቲ ፈተና ገጹ እስር ስር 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 ኢሉ ይወጽእ። ብምሉኡ። በቃ ከምዚ ገዲፈ እተን ሓንቲ ከይሰርሖን ግዜ ኣኺሉ። እቲ ሓደ ከምዚ ጠፊኡኒ፣ እቲ ኸዓ ከይመለስኩ ኩላትኩም ከምኡ ትብሉ። ሽዑ ኣነ እኮ፣ ኣነ ከምኡ እየ እኮ ዘለኹ። ኣይሰራሕኩን ዘለኹ ብብዝሒ። ጽቡቕ ኣይሰራሕኩን ዘለኹ ገለ ኣብቲ ኤግዛምስ ብርቱዕ እዩ። ደሓር ኣብቲ ደገ ረኽቡኒ። ሙሴ ከመይ ሰሪሕካ? እዎ፣ ጅግና ዳ ጥዋዕዋዕ ኣቢልዎ። ኢየሱስ ጎይታ እዩ። ኢየሱስ እንታይ? እቲ ጅግና ዳ ጥዋዕዋዕ ኣቢልዎ። ኮይኑ ኣምላኽ ይመስገን። ጃስ ከምቲ ዝብሎኻ ከምኡ ይኸውን። ኢየሱስ ጎይታ እዩ። እምበርከ ዘርኢ እዩ። ሓንሳ ሓንሳ ዘርኢ እዩ። እቲ ዘሮስ ክበቁስ ብግዲ እዩ። ኩነታት እኮ ካልእ እዩ ዘሎ። ነገራት እኮ ካልእ እዩ ዘሎ። ግን ንስኻ ብርእሲኻ ኢልካ ኣሎ፣ ርእሲኻ ንስኻ። ከምቲ ዝበለካ ትብሎ። ከምታ ዝበለካ ጥራሕ ትደግም ንስኻ እኮ። ንስኻ እኮ ደጋማይ ጥራይ ኢኻ። ልብኻስ ከም ዝበለካ ትደግሞ። በቃ እግዚኣብሔር ኣብ ልብኻ ይቐረባይ ትደግሞ። ከምኡ ኮይኑ ይጸንዓካ ኣምላኽ ይመስገን። ነገራት ከምኡ እዩ። ሓደ ሓደ ግዜ ኣብ ጸልማት፣ ኖ፣ ኖ፣ እዚ ብርሃን እዩ፣ ተከ ብርሃን ይኸውን። ትሻሉ መጽሓፍ ቅዱስ ጸልማት ነይሩስ እንታይ ብርሃን ይኹን በልስ ብርሃን ኮነ ይብል። ያ ግን ጸልማት ነይሩ ቅድሚኡ። ምሽ? ብርሃን ይኹን በለ ግን ብርሃን ኮነ። ስለዚ እስኻ እቲ ትብሎ ኢኻ። ኢየሱስ ጎይታ እዩ። ኣምላኽና ጎይታይ፣ ጎይታይ ክርስቶስ ጎይታይ፣ ኣምላኽ ይመስገን። ስለዚ እንታይ ኢሉ? ንርእስኹም ቁጸሩ፣ ቁጸሩ። ኢየሱስ ጎይታ እዩ። ስለዚ ርእስና እንታይ ክንገብር ኣለና? ክነስተምህር ክንክእል ኣለና። እንታይ ይብሎ? ብዛዕባ ምቁጻር ክጽሕፍ ከሎ ኣብዚ ምቁጻርስ እንታይ ማለት እዩ ኢላ ክስተትን ከሎስ፣ ብዛዕባ ርእስኻ ምቁጻር ማለት ብዛዕባ ርእስኻ ምልካዕ፣ ብልክዕ ምሕሳብ ማለት እዩ። ብዛዕባ ርእስኻስ ልክዕ ምሕሳብ። ኣነስ እንታይ እየ? ካበይ መጽየ? መን እየ? ናበይ ክኸይድ እየ? ትብሎ። ንስኻ መን ኢኻ? ተልካስ፣ ሕጂ፣ መብዛሕትኡ ትሓተካ ነብሲ ምሽ? ንስኻ መን ኢኻ? ተልካስ፣ ንስኻ መን ኢኻ? ካበይ መጺኻ? ናበይ ኢኻ ትኸይድ? ብዛዕባ ነብስኻ እንድሕር ትፈልጥ ኮንካ፣ እስኻስ ብዛዕባ ነብስኻ እንድሕር ከተቋጽር ሕጂ ጀሚርካ። ኢየሱስ ጎይታ እዩ። መብዛሕትኡ ነጽ ዋላ ኣብዚ ዓለምሲ፣ እንታይ፣ five W question ኣለዋ ዝበሃሉ። ኣብዚ እንታይ ኣሎ? ንስኻ መን ኢኻ ክብለካ ከሎስ እንታይ? ንስኻ እንታይ ውሉድ ኣምላኽ ኢኻ። ምሽ? ኣነ መን እየ ክትብል ከለኻ? ኣነ መን እየ? ርእስኻ ተቋጽር ካልእ ክትጅምር ከለኻ ብዛዕባ መንነትካ ትጅምር። ኣነ መን እየ? መጽሓፍ ቅዱስ ክዛረብ ከሎ ሮሜ 8:16 ውሉድ ኣምላኽ ምዃንኩም ካብ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር ኢሉ ኣምላኽ ይመስገን። ንስኻ ውሉድ ኢኻ። ኣነ መን እየ ክትብል ከለኻ ንስኻ እንታይ ኢኻ? ውሉድ ኢኻ። ኣምላኽ ይመስገን። ኣነስ ውሉድ እየ። ንስኻ እንታይ ኢኻ? ውሉድ ኢኻ። ኣምላኽ ይመስገን። ካበይ መጺኻ? ኢየሱስ ጎይታ እዩ። መጽሓፍ ቅዱስ ክዛረብ ከሎ ኤፌሶን 1:14 ከምቲ ብፍቕሪ ካብ ቅድሚ ቅዱሳን፣ ኣብ ቅድሚ ቅዱሳኑ መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና። ቅድሚ ምስራት ሰጊርካ ዝተሓረኻ ካስኻ። እዚ ከተቋጽሮ ትኽእል ኣለካ። ቅድሚ ምስራት ዝተሓረኹ ሰብ እዩ። ከነቋጽሮ ክንክእል ኣለና። ኣነስ ውሉድ ኣምላኽ እየ ኢልካ ከተቋጽሮ ትኽእል ኣለካ። ቀጻሊ ኣነ እንታይ ውሉድ እየ። ውሉድ እየ በቃ። ኩነታት ይቀየር፣ ነገራት ይቀየር፣ ንፋሳት ካልእ ይበል፣ ነገራት ዝርግርግ ይበልሲ፣ እስኻስ ውሉድ ኢኻ፣ ኣምላኽ ይመስገን። ንስኻስ እንታይ ካልእ ኢኻ? ኢየሱስ ወሰ፣ ቅድሚ ምስራት ዓለም ካተግብርካ ዝተሓሰብካ ሰብ ኢኻ። ኣብ ልቢ ኣምላኽ ዝነበርካ ሰብ ኢኻ። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ መወዳእታ ናበይ ኢኻ ክትከይድ ከ? ኣምላኽ ይመስገን። መን ኢኻ? ካበይ መጺኻ? ናበይ ኢኻ ክትከይድ? ኢየሱስ ጎይታ እዩ። ናበይ ኢኻ ክትከይድ? ኢየሱስ ጎይታ እዩ። እምበር ብዛዕባ ርእስና ከምዚ እንድሕር ደይቋጸርናያ፣ ሰይጣን ብዙሕ ነገር ክሳብ ይገብር እዩ። ሰይጣን ኩሉ ግዜ በቲ ኩነታት ይዛረብ። ንስኻ ዳ እንታይ ኢኻ? እንታይ ኣለካ ንስኻ? ኩሉ ሓንቲ ደይብልካ፣ ንስኻ መን ኢኻ እዩ ዝብለካ። ኖ፣ ኖ፣ ኣነ ውሉድ ኣምላኽ እየ። ኣነ ውሉድ እየ። ውሉድካ ጠምዩ ይሓድርኒ። ሻሎ ኮራኹር ኣናብስ እንታይ ኢልዎም? ይጠምዩን ይስእኑን እዮም። እቶም ንእግዚኣብሔር እንታይ ይገብሩ ግን? ይጽበዩ ግና እንታይ? ሰናይ ዘበለ ኮቶ እንታይ ይገብሮም እዩ? ኣይጎድሎምን እዩ። ኣንበሳ እኮ ሓያል እዩ። ኮራኹርስ ክጠምዩ ይግብኦም እዩ። ኣንበሳ ብርቱዕ እዩ። ኮራኹር ክጠምዩ ኣይግብኦም እዩ። ነገር ግን እንታይ ገይሩ? ኮራኹር ኣንበስ ግን እንታይ ገይሩ? ይጠምዩን ይስእኑን ኢሉ። ኣምላኽ ይመስገን። እቶም ንእግዚኣብሔር ዝጽበዩ ግና እንታይ? ኣምላኽ ይመስገን። ሰናይ ዘበለ ኮቶ እንታይ ይገብሮም እዩ? ኣይጎድሎምን እዩ። ኢየሱስ ጎይታ እዩ። ስለዚ ውሉድ ስለ ዝኾንካ ሰናይ ዘበለስ ኣይጎድለካን። ኣይጎድለክን። ኢየሱስ ጎይታ እዩ። ኣምላኽ ይመስገን። ኣብታ ሳልሰይቲ መወዳእታ ካናበይ ኣምላኽ ይመስገን። ኢየሱስ እንታይ ኢሉ? ኣብ ዮሃንስ 14:3 ማለት እዩ። ከይደ ስፍራ ምስ ኣዳለኹልኩም፣ ኣብታ ኣነ ዘለኹ ንስኻትኩም ኣብኡ ምእንቲ ክትኾኑ ተመሊሰ ክመጽእ እየ እሞ፣ ናባይ ድማ ክወስደኩም፣ እንኳን ኣብዋ ክወስደኩም እዩ። ኣምላኽ ይመስገን። ንስኻ ተስፋ ዘለካ ሰብ ኢኻ። ንስኻ ተስፋ ዘለክ ሰብ ኢኻ። ኣነ ተስፋ ዘለኒ ሰብ እየ። ኣምላኽ ይመስገን። ሓደ መዓልቲ ክንለዓል ኢና። ኣምላኽ ይመስገን። ኣብ ደበና ክንለዓል ኢና ሓደ መዓልቲ። ኣምላኽ ይመስገን። ምስ ኣቦና ክንነብር ኢና። ኣምላኽ ይመስገን። ኢየሱስ ጎይታ እዩ። ከምዚ ኢልና ኣይንነብርን ኢና። ከምዚ ኢልካ ኣይትነብርን ኢኻ። ክትለዓል ኢኻ ሓደ መዓልቲ። ክትኸይድ ኢኻ ሓደ መዓልቲ። ሓደ መዓልቲ፣ ሃሌሉያ። በቃ፣ ዓይኒ ዘይረኣቶ ክትኣቲ ኢኻ፣ ኣምላኽ ይመስገን። እዝኒ ዘይሰምዓቶ ክትኣቲ ኢኻ፣ ኣምላኽ ይመስገን። ኣብ ልቢ ሰብ ዘይተሓስቦ ክትኣቲ ኢኻ፣ ኣምላኽ ይመስገን። ኢየሱስ ጎይታ እዩ። ምስ ቅዱሳን ክትራኸብ ኢኻ። ንበዓል ጳውሎስ ክትረኽቦም ኢኻ። ንበዓል ጴጥሮስ ክትረኽቦም ኢኻ፣ ኣምላኽ ይመስገን። ነዚ ሕጂ ንዘራረብ ዘለና ሙሴ ክትረኽቦ ኢኻ፣ ኢየሱስ ጎይታ እዩ። ብዓቢ ድማ ንሙሴ ክትረኽቦ፣ ንዓቢ ብክርስቶስ ክትረኽቦ ኢኻ፣ ኣምላኽ ይመስገን። ስለዚ ናብቲ ስፍራ ዘዳለወልና እንኸይድ ሰባት ኢና። ኣምላኽ ይመስገን። ስለዚ ርእስና ኩሉ ግዜ እንታይ ብኸምዚ ከነቋጽሮ ክንክእል ኣለና። ንሕና ተስፋ ዘለና ሰባት ኢና። ከም ተስፋ ዘይብሎም ኣይንመላለስን። ተስፋ ዘለና ሰባት ኢና። ኢየሱስ ጎይታ እዩ። ቅልጥፍ ቅልጥፍ ኢለ ከይደ። ኣምላኽ ይመስገን። ኣምላኽ ይመስገን። ስለዚ ንሕና ከምቲ ቃል ኣምላኽ ዝብለና ኢና። ንስኻ ከምቲ ኩነታት ዝብለካ ኣይኮንካን። ከምቲ ስድራ ቤትካ ዝብለካ እውን ኣይኮንካን። ከምቲ ኣሕዋትካ ዝብለካ እውን ኣይኮንካን። ከምቲ ኣዕሩኽትኻ ዝብለካ እውን ኣይኮንካን ንስኻ። ከምቲ ዓሞኻ፣ ኣስራሒኻ ዝብለካ እውን ኣይኮንካን ንስኻ። ከምቲ ከባቢኻ ዝብለካ እውን ኣይኮንካን። ከምቲ መንግስቲ ሽወደን ዝብለካ እውን ኣይኮንካን። ከምቲ ከምቲ መንግስቲ ኤርትራ ዝብለካ ኣይኮንካ ንስኻ። ኢየሱስ ጎይታ እዩ። ንስኻ ከምቲ ቃል ኣምላኽ ዝብለካ ኢኻ። ኣምላኽ ይመስገን። ንስኺ ከምቲ ቃል ኣምላኽ ዝብለኪ፣ ኣምላኽ ይመስገን። ኣነ ከምቲ ቃል ኣምላኽ ዝብለኒ፣ ኣምላኽ ይመስገን። ኢየሱስ ጎይታ እዩ። ብክርስቶስ ተባረኩ ሰብ እዩ። ብሰማያዊ በረኸተይ ብክርስቶስ ተባረኩ ሰባት ኢና። ኣምላኽ ይመስገን። ብክርስቶስ ዝተባረካ ሰብ ኢኻ። ዝተባረክኺ፣ ዝተባረኽና ኢና። ኢየሱስ ጎይታ እዩ። ከምቲ ካልእ ዝብለና ኣይኮንና። ኣእምሮኻ ዝብለካ ከምኡ ይኮንካ ንስኻ። ንስኻ ደይትጠቅም ኢኻ፣ ደይትረብሕ ኢኻ፣ ንስኻ ራይት ከምዚ እንዲኻ፣ ንስኻ ከምዚ ኢኻ። ኖ፣ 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 ኖ። ኣነ ኮይንኩ ኣይኮንኩን። ኣነ ውሉድ እየ በሎ። ኣምላኽ ይመስገን። ኢየሱስ ጎይታ እዩ። ኣነ ብላዕሊ እየ በሎ። ሃሌሉያ። ብታሕቲ ኮይነ ኣይፈልጥን እየ በሎ። ኣነስ ብታሕትስ ኮይነስ ኣይፈልጥን። ካብተን የሱስ ክርስቶስ ዝኣመንኩላ። በቃ ብላዕሊ ጥራይ። መጽሓፍ ቅዱስ ከምኡ እዩ ዝብለኒ። ከምኡ እዩ ዝብል። ጃስ ከምዚ ዝበለካ ምድጋም እዩ። ከምኡ ኢኻ ኸዓ። ኢየሱስ ጎይታ እዩ። ኣምላኽና ህያው እዩ። ሓደ መዓልቲ ናይ ዮሃንስ ክንርኢ ኢና። ኣብ ቀዳማይ፣ ኣብ ወንጌል ዮሃንስ 1:19 እስካብ 23 እንተንድሕር ኢና፣ ናይ ዮሃንስ ይዛረብ እዩ። ዮሃንስ መጥምቕ ማለት እዩ። ዝኾነ ሰብ ከንበል ይኽእል እዩ። ወንጌል ዮሃንስ 1:19። ዮሃንስ ብዛዕባኡ ብምስክር እኳ ጽሑፍ ነይርዎ እዩ። ብዛዕባ ርእሱ ዝዛረብ፣ ተዛረበ ጥቕሲ ነይርዎ እዩ። ኣምላኽ ይመስገን። ስለዚ ዮሃንስ ምስ መጸ፣ "ንስኻ መን ኢኻ?" ትብሎ፣ "ንስኻ እቲ ነቢ ዲኻ?" "ኣይኮንኩን።" "ንስኻ ከምዚ ዲኻ?" "ኣይኮንኩን።" "ንስኻ ከምዚ ዲኻ?" "ኣይኮንኩን።" "መን ደኣ ኢኻ?" "ኣነ እንታይ ኢልዎ? ድምጺ ኢልዎ። ኣንተ ድምጺ፣ ኣብ በረኻ ዝእውጅ ድምጺ።" ኢየሱስ ጎይታ። ንሱ ኸኣ፣ "ኣነስ ከምቲ ነቢ ኢሳይያስ መንገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምጺ እዩ።" ክገርመኩም፣ ናይ ዮሃንስ ብልክዕ ንሱ መን ምዃኑ ዝፈለጠ ኣብ እንታይ ረኺብዎ? ኣብ ቃል ኣምላኽ ረኺብዎ። ዮሃንስ መን እዩ? ኣብ ቃል ኣምላኽ ረኺብዎ። ኣብ ቃል ኣይረኸቦን። እንዳንበበ ከሎ ድዩ? ምስ እግዚኣብሔር እንዳተዛረበ ከሎ ድዩ? እንዳዕለለ ከሎ ድዩ? ዲስካሽን ምስ ኣምላኽ እንዳገበረ ከሎ ድዩ? መንነት ፈሊጥዎ። ወይ ኣረ፣ ማለት ኣነ ድምጺ እዩ። ኣነ እንታይ ድምጺ እዩ። ኢየሱስ ጎይታ እዩ። ብልክዕ መንነት ዝረኸበ፣ መን ምዃኑ ኣእምሮ ዘቋጸረ። ንሱስ መን እዩ? መን ምዃኑ በቃ ኣቋጺርዎ። በቃ ዮሃንስ እዚ እዩ። ዮሃንስ፣ "ኣነ እኳ ዮሃንስ እየ፣ ኣደይ ከኣ ክስቶ ትበሃል፣ ኣቦይ ከኣ ክስቶ፣ ኣቦሓጎይ ክስቶ" ገለስ ኣይበለን። ኢሉ ድዩ? ኣይተጻሕፈን። ኤልሳቤጥ ኣደይ ጓል ክንድዚ ዓመት ኮነ ወሊዳትኒ፣ ዘካርያስ ከኣ ወዲ ክስቶ፣ ደሓር ተጠራጢሩ ኣብ ቤተ መቕደስ ኮነ፣ ደሓር ግን ኣነ ተወሊደ ዓባስ ኮይኑ ኢሉ ድዩ? ኣይበለን። ወለዱ ይምጸእ፣ ወለዳቱ ይምጸእ፣ ሃገሩ ይምጸእ፣ ዓሌቱ ይምጸእ፣ ገለ ይምጸእ፣ ኣምላኽ ይመስገን። ኣነ እንታይ ኢሎም? ከምቲ ነቢ ኢሳያስ ዝበሎ፣ ኣነ እንታይ ኢሎም? ኣብ በረኻ ዝእውጅ እንታይ? ድምጺ እየ። ኢየሱስ ጎይታ እዩ። ኣምላኽና ህያው። ንሕና ኸኣ ከምቲ እግዚኣብሔር ዝበለና እንታይ ኢና? ብርሃን ኢና። ከምቲ እግዚኣብሔር ዝበለና እንታይ ኢና? ጨው ኢና። ከምቲ እግዚኣብሔር ዝበለና እንታይ ኢና? ኣምባሳደር ኢና። ከምቲ እግዚኣብሔር ዝበለና እንታይ ኢና? ኢና ሽቶ ክርስቶስ ኢና። ኢየሱስ ጎይታ እዩ። ስለዚ እዚ ቃል እዚ ኣብ እንታይ ረኺብዎ? ኣብ ኢሳያስ ረኺብዎ። በቃ ወዲ 30 ዓመት ከይዱ መይቱ ዝኸውን እንኳ፣ ናብ ጎይታ ከይዱ ዝኸውን ዮሃንስ 30 ዓመት እዚ ቃል እዚ ኣብ ህይወቱ ነይሩ። በቃ ብዛዕባ ካልእ ኣይሰምዕን እዩ። ንስኻ ከምዚ ኢኻ፣ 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 ንስኻ ካልእ ኔጌቲቭ ማለት እዩ። ተብሎስ ኣይሰምዖን እዩ። መን ኢኻ? ኣነ ድምጺ ጥራይ ዝብል። ኢየሱስ ጎይታ እዩ። ኣብ በረኻ ዝእውጅ ድምጺ እየ ጥራይ ዝብለካ። ኣነ ብዛዕባ ንስሓ ዝሰብኽ ሰብ እየ ጥራይ ዝብለካ። ኣነ ንእግዚኣብሔር መንገዲ ዘቕንዕ እንታይ እየ? ሰብ እየ ዝብለካ። ነቲ ዝመጽእ ክርስቶስ መንገዲ ዘቅንዕ ሰብ እየ ጥራይ ዝብለካ። እሱ ካልእ ኣይዛረብን እዩ። እምበርከ ብዛዕባ ነብሱ ኣብ ህይወቱ ዘቋጸሮ እንታይ ረኺቡ ኣሎ? ቃል ረኺቡ ኣሎ። በቃ ደስቲኒ እውን ኣትወዲኡ። በቲ ዝተዋህቦ ደስቲኒ ወዲኡ ከይዱ። ካልእ ኣይወሰኸ፣ ገለ ኣይወሳሰኸ፣ ገለ ኣይደመረ፣ ገለ ኣይደማመረ። በታ ናቱ ደስቲኒ፣ በታ ናቱ ዝተዋህቦት ዕዮ ወዲኡ ከይዱ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። እዚ ቃል እዚ ኣበይ ረኺቡ ድሕልና? ኣብ ኢሳያስ ኣሎ። ኣብ ኢሳያስ 40 ካብ 1 ክሳብ 5 ኣሎ ተጻሒፉ። ዮሃንስ መን ምዃኑ ካብኡ ረኺቡ፣ ካብ ኢሳያስ 40 ካብ 1 5 ድሕሪ ኣንቢብኩም ይብል ኣሎ። ኢየሱስ ጎይታ እዩ። እዚ ቃል እዚ ካብኡ ምስ ረኸቦ፣ ምስ ሰንበቦ፣ ምስ በርሃሉ መንፈስ ቅዱስ ድማ ንሱ ንስኻ ኢካ ምስ በሎ ጃስት ተሲኡ ከይዱ ሽዑ ናብ በረኻ ወጺኡ ኣነ እቲ ድምጺ ይኹን ጀሚሩ። ኣምላኽ ይመስገን። ኢየሱስ ጎይታ እዩ። እንታይ እሞ ጅንጅብልስ መን ኢኻ ትብሎስ መን ይብል ኢሎም? ጅንጅብል ዝብል ኢሎም። ኣምላኽ ይመስገን። ንስኻ ኸ መን ኢኻ ትብሎስ መን ኢኻ ትብል? መን ትብል? ኣነ ሕስ መን ኢኻ ትብልስ መን እየ ትብል ኣነ? ኣይብልን። ኣነ ውሉድ ኣምላኽ እዩ፣ ኣምላኽ ይመስገን። ኢየሱስ ጎይታ እዩ። ንስኻስ ውሉድ ኢኻ። እስኻ መን ኢኻ ትብሎ? እወ፣ ኣነ ሙሴ ይበሃል፣ ከምዚ ከምዚ እየ፣ ካብ ከምዚ መፅየ፣ በዚ በዚ ወፅየ፣ ኣቦይ ክስቶ ይበሃል፣ ኣቦ ሓጎታተይ በዓል ክስቶ እዮም፣ ከምዚ እዮም፣ ከምዚ እዮም። ኣይዝርዝረልካን እየ። ኢየሱስ ጎይታ እዩ። ንስኻ መን ኢኻ ትብልካኒ ሲ፣ ኣነ ውሉድ ኣምላኽ እየ ዝብለካ። ኣብ ደገስ መን ኢኻ ንስኻ ትብለኒ ሲ፣ ብዛዕባ ንህይወት ኣነ ውሉድ ኣምላኽ እየ። ድሒንካ ዲኻ? እዋ፣ 100%። ናበይ ክትከይድ ምስልካ? እዋ፣ መንግስቲ ሰማያት። ድኾነ ይኹን ብዘይገድስ፣ በሃይ ይኹን ኦርቶዶክስ ይኹን ገለ ይኹን ብዘይገድስ፣ ብድኾነ ይኹን ማለት እዩ። ጴንጤ ይኹን ብዘይገድስ። እንታይ? እስኻ ወራሲ ኢኻ። እስኻስ ከምቲ እግዚኣብሔር ዝበለካ ኢኻ። In Jesus name። ኢየሱስ ጎይታ እዩ። ከባቢኻ ኣይትስምዓዮ። ነገራት ኣይትስምዓዮ። ኣይትስምዓዮ። ምሸ፣ ጳውሎስ እንታይ ኢልዎ? በቃ ናብ ሮማ ተኣቲኻ ኣብ ቅድሚ እቲ ንጉስ እንታይ ትገብር? ክትምስክረለይ ኢኻ ኢልዎ። ግን ኩነታት ናይቲ መርከብ ተሪፎማ ግን ዘናውጽ ነይሩ። ምሽ? ኣብ ግብረ ሃዋርያት ዘሎ ማለት እዩ። እታ መርከብ ስጋብ ምስባር እያ በጺሓ። ስጋብ ጃንጥላን ገለመለን ገለ ስጋብ ክገብሩ ስጋብ ክሃድሙ ዝደልዩ። ግን እግዚኣብሔር እንታይ ኢልዎ? ኖ፣ ሓንቲ ተኸውን ኢኻ፣ ናብኡ ክትበጽሕ ኢኻ ኢልዎ። እዚኦም 280፣ 270 ነፍሳት ድማ ሂበካ ኣለኹ ኢልዎ። ኣምላኽ ይመስገን። ኩነታትካ ካልእ ይዛረብ፣ ነገራት ካልእ ክዛረብ ይኽእል እዩ፣ ባሕሪ ክናወጽ ይኽእል እዩ፣ መርከብካ ክትስበር ክትመስለካ ትኽእል እያ። ግን ከምኡ ይኮንካን ንስኻ። ኢየሱስ ጎይታ እዩ። ኣብ ቅድሚ ዝፋን እግዚኣብሔር ክትቐርብ ኢኻ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ እንታይ ኢሉ ዮሃንስ? ኖ፣ ኣነ እንታይ ድምፂ እየ ክብል ዝዛረብ። ኣምላኽ ይመስገን። ስለዚ ንሕና ኩሉ ግዜ ንነብስና ከነስተምሃር ዝግባና እንታይ ኢና? ከምቲ እግዚኣብሔር ዝብለና ኢና። ኣምላኽ ይመስገን። ኩሉ ግዜ ክደጋግሞ ኣለካ። ቃል ኣምላኽ ክደጋግሞ ኣለና። ክደጋግሞ ኣለና። ሓንሳ ሓንሳ ንባብ መጽሓፍ ቅዱስ ክትበሃል ከላሲ ከምዚ ስዲ ንባብ ኣይነንብቦ። ስዲ ንባብ እንታይ? ሸራራራራራ ኣሎ በቃ። ኣብ ኣእምሮኻ ይቋጸር። ሸውዓተ ኣንቢበ ክቕስም ትብለካ። ኣረ፣ ትብል እያ ነብሳ። ሓንቲ ሓብቲ ከምቲ ለና ነይራ፣ ቀዳማይ ሲ ንዛረብ ነይረ ቃል ኣምላኽ ሲ። ድሓር ሽዑ ናይ ዮሴፍ ኣምሲና ንገልጽ ነይርና። ሕጂ ዮሴፍ ከምዚ፣ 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 ከምዚ ይገልጸላ ነይሩ። ድሓር እንታይ ኢላኒ? እፎ። ከምኡ ከሎ እዩ ገለ ኢልካኒ። እዎ፣ ተስተንቲንካ ሰሙ ኣለዎ ኢለ። ተስተንቲንካ ኣለዎ። ኢየሱስ ጎይታ። ኢየሱስ ጎይታ። እዎ ኣለዎ። እዋይ፣ ኣነ ደኣ እሞ ከም ስዲ ንባብ እንዳንበብኩ ነይረ፣ ጠቕ ኢለ ዘለኹ ኢላትኒ። ኖ፣ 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 ከም ስዲ ንባብ፣ ስዲ ከም ሽሙ እንድዩ፣ ከም ስዲ ንባብ ኣይተንብብዮ ኢለ። ኢየሱስ ጎይታ። ከም ስዲ ንባብ ድሕሪ ጌርካዮ፣ በቃ፣ ወላ ሓንቲ ይሰርሓልካን እዩ። በቃ፣ ዕትብ ኢልካ፣ እንታይ እዩ ዝብል ዘሎ? ብዛዕባይስ እንታይ ዝዛረብ ዘሎ? እንታይ ይብለን? መጽሓፍ ቅዱስ እንታይ እዩ? ንትምህርትና እዩ ተጻሒፉ፣ ምሽ? ንዓና እዩ። ንዓና ተጻሒፉ። ያለ ሓድሽ ኪዳን ንዓና ተጻሒፉ። ብክርስቶስ እዩ ንዓና ተጻሒፉ። ኢየሱስ ጎይታ እዩ። ኣምላኽ ይመስገን። ኣብ ብሉይ ኪዳን ዘሎ ንትምህርትና ተጻሒፉ፣ ንምምዓድና ተጻሒፉ። ነቲ ቃል ኣምላኽ፣ ክደጋግሞ፣ ከተስተብህለሉ ከለኻ፣ ካብኡ ሽዑ ብርሃን ይወጽእ። ኣብ ህይወትካ ሽዑ ላይት ካብኡ ይወጽእ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ጴጥሮስ እንታይ ይብል ኣሎ? ብዛዕባና ክዛረብ ከሎ ማለት እዩ። ቀዳማይ ጴጥሮስ ማለት እዩ። 2:9 እንታይ ኢሉ? ምስቲ ግዜ ኣብዚ ከንብቦ እየ፣ ጽሒፈ ስለ ዘለኹ። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም ይብለና። ኣምላኽ ይመስገን። እንታይ ንሱ? ንስኻትኩም ግና ደግነት ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ካብ ጸልማትሲ ናብ ብርሃን ዝጸውዓኩም ምእንቲ ክትነግሩሲ፣ እንታይ ሽዑ? ንሱ እንታይ እዩ? ሕሩይ ወለዶ ኢኹም ኢሉ። ኣርባዕተ ነጥቢ ጌርና። ቅዱስ ህዝቢ ኢኻ ኢሉ። ኣርባዕተ ነጥቢ ጌርና። ናይ መንግስቲ ክህነት ኢኻ ኢሉ። ኣርባዕተ ነጥቢ ጌርና። ኣምላኽ ይመስገን። ኣነ ሕሩይ ወለዶ እየ። ንስኻ ሕሩይ ወለዶ ኢኻ። ንስኻ ሕሩይ ወለዶ ኢኻ። ኣምላኽ ይመስገን። ናይ መንግስቲ ክህነት ኢኻ። ንስኻ ካህን ኢኻ። ንስኻስ ካህን ኢኻ። ቅዱስ ህዝቢ ኢኻ። ኢየሱስ ጎይታ። ንስኻ ቅዱስ ኢኻ። ቅዱስ እየ እስኪ በል። ኣነ ቅዱስ እየ እስኪ በል። ኣይትፍርሕዎ፣ እዚ ቅዱስ እየ እምባ። ኣነ ቅዱስ እየ በሉ። ኣይትፍርሕዎ እጆም። ኣነ ቅዱስ እየ። ኣታ ቅዱሳን ኢኹም። ዋላ ዝኾነ ጌርኩም ቅዱሳን ኢኹም። ኢየሱስ ጎይታ እዩ። እምበር መጽሓፍ ቅዱስ ኢኹም ትብለና። እንታይ ንሱ? ንሱ እንታይ? ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ኢኹም። ኣነ ጥሪት ኣምላኽ፣ ኢየሱስ ጎይታ እዩ። እግዚኣብሔር እንታይ? ጓሳየ እዩ ኢሉ ዳዊት። ዝጎድለኒ የለን። በቃ። እግዚኣብሔር ጓሳኻ እዩ። እግዚኣብሔር ጓሳየ እዩ። በቃ፣ ዝጎድለኒ የለን። ኣብ ልምዕ ሸኻ የውዕለኒ እዩ። ኣብ ዝዓርፍ ማይ ከ እንታይ ይመርሓኒ። ዋላ ብሩባ ሩባ ድነ ክትፈልክ እንታይ ይገብረኒ? እሱ ምሳይ እዩ። ምሳኻ እዩ። ኦልዌይስ ንሱ እንታይ? ምሳኻ እዩ። ካብቲኣ ኪዳን ዝኣተወልካ መዓልቲ፣ ንስኻ ድማ ብኣፍካ ኮንፈስ ዝበልካ መዓልቲ ምሳኻ እዩ ኩሉ ግዜ። ኩሉ ግዜ ምሳኻ እዩ። ኣምላኽ ይመስገን። ኢየሱስ ጎይታ እዩ። በዚ ኢና ጎይታ ንፈትዎ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ጥዑም እዩ። ኣምላኽና ህያው እዩ። ርእይ ኣቢለካስ ክምለስ ኢለ ልበይ ሰሊብካስ ምሳኻ ዊላ ክብላ ጸኒሑ ኣምላኽ ይመስገን። ምሽ? ናይ ጎይታ ጥዑም በቃ ርእይ ኢልካስ በቃ ክምለስ ኢልካ ትሓስብ። ደሓር ግን ይሕዘካ። ኣነ ጎይታ ተቐበልኩሉ ከምኡ እዩ ነይሩ። ናብ ካሪዝማ ዝበሃል ቦታ ከይደ፣ ኣብኡ በቃ ኣነ ትሪኦ ገለ መለ ኢሎምኒ። በቃ ሕራይ፣ በቃ ምርኣይ ጥራይ። በቃ ክሪኦ ሕራይ፣ በቃ ገለ መለ ቅድም ሰቢኹምለይ ገለ መለ ገለ ገለ ኣይከድኩን። በቃ ኖ፣ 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 ናይ ኣቦታት ያለኒ ገለ ጥራይ። ከዛ ኣቕርብቲ ስለ ዝኾነ እቲ ናይ ኦርቶዶክስ ናይ በቃ ኣብዚኣ ዘላታ ህይወት። ደሓር ግን ሓደ መዓልቲ ከይደ። ደይ ከይ ዜር እዩ። እንታይ ርእየ ድየ መፅየ? ደሓር ምስ ኣተኹ ገለ በቃ ኣብኡ ዘሎ ፍቕሪ፣ ኣብኡ ዘሎ መንፈስ በቃ ክትወፅእ ኣይዕድመካን። ብጣዕሚ በቃ ትምሰጥ፣ ትምሰጥ፣ ትምሰጥ። ናበይ ደኣ ይመፅእ? ከይተረዳእና ናብ ገነት ኣትዩ ከይከውን። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ሳምታይምስ እግዚኣብሔር ከምኡ ይገብረካ፣ ምሽ? ንሙሴ ከምኡ ገይርዎ። እታ ሓውሳ ገይርዋ፣ ትቃፀል ነይራ፣ ምሽ? ተቆጥቋጥ። ክሪኣስ ተመሰለስ ሙሴ፣ ሙሴ ተባሂሉ። ደሓር ሸቕሎ ጀሚሩ ማለት እዩ። ምሽ? እግዚኣብሔር እንታይ ገብረካ እዩ? የምፅኣካ ይፈልጥ። ደሓር ግን ኣብኡ ብፎር እንታይ ገብረካ? ንውስስ ኣብለካ። ኣምላኽ ይመስገን። ሽዑ ምንባር ጥዒምኒ ኣሎ ዝብል ኣምላኽ ይመስገን። ኢየሱስ ጎይታ። ሽዑ ጎይታ ትቕበል ምስ በሉ ሽዑ ኣይፀንዓኩን በቃ ከሎ ኣይተረዳእንን። መን ደፊኡ ከም ዘውፅኣኒ ከማን ኣይፈልጥን እየ። መን ደፊኡ ነገር ስለ በቃ ኣብኡ ፀኒሐ ኣብቲ ደስታ በቃ ጎይታ ተቐቢለ። ካብኣ ሽዑ በቃ ወደፊት ድድባል ኣምሓርኛ ወደፊት። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽና ህያው። በቃ ርእይ ኣቢልካስ በቃ ትምሰጥ። በቃ ትገረም። ፍቕርስ በቃ ይምስጠካ። በቃ ድምስጥ ፍቕሪ እዩ ዘሎ። ዘገርም እዩ ፍቕሪ ኣምሺ ዘማሪ። ዘገርም ፍቕሪ በቃ። ኢየሱስ ጎይታ እዩ። በቃ ጥልፍ ሰብ በደቃስ በቃ ኢልካ ንላዕሊ ኣትሪፍ። ኢየሱስ ጎይታ እዩ። ኣሜን። ስለዚ እንታይ ዮሃንስ ኣነ እንታይ ድምፂ ኢለ ኣምላኽ ይመስገን። ኣብዛ ንዓና ክዛረብ ከላ እንታይ ኢሉ? ንስኹም እንታይ ኢሉ? ናይ መንግስቲ ክህነት ነስቶም ትነገዛ። ናይ መንግስቲ ክህነት እንታይ ማለት እዩ? ኣገዳሲ እዩ። ደፊኒትሊ ኣገዳሲ። እወ ናይ መንግስቲ ነጥሪ ኣምላኽ ሕልፍ ሕልፍ። ኖ፣ ኣገዳሲ ይኮነ እሱ። ከተስተንትኖ ክትል ኣለካ። ናይ መንግስቲ ክህነት እንታይ ማለት እዩ? ጥሪት ኣምላክ እንታይ ማለት እዩ? ጥሪት ኣበይ ተጻሒፉ ጥሪት ዝብላ? ቅዱስ ህዝቢ ከድበልካ ኣበይ ተጻሒፉ? ኢልካ ስታ ክትምርምር ክትል ኣለካ። ደሓር ሽዑ ነብስኻ ነዚ እንዳለመደቶ፣ ኣእምሮኻ ሽዑ እንዳተሰገሩ ሽዑ ዘይትንቕነቕ ሰብ እያ ትኸውን። ሽዑ እንታይ ከም ዮሃንስ መን እየ ከም ስብልካ ስታይ ይበሃል። በቃ ኣነ ከምዚ እየ ትብል። ኣነ ከምዚ እየ። ኢየሱስ ጎይታ እዩ። ዮሃንስ እኳ ነዚ ቃል እዚ 20 ግዜ ደጋጊምዎ ኣሎ ኣብ ህይወቱ። ኣስተንቲንዎ ኣሎ። ኣንቢቡ ኣሎ። ደሓር ፈሪሳውያን ቀለልቲ ሰባት ኣይኮኑን፣ በዓል ፈሪሳውያን። ምሽ? ንየሱስ ክርስቶስ ማዕረ ክንደይ ፈቲኖሞ ርኢኹሞም። ክጠልፍዎ ደልዮም ከም ዝገብሩ። ብጣዕሚ እዮም ሓደገኛታት። ቃልካ ስለ ዝፈልጡኻ። ቃል ፈልጡ እዮም። ብጣዕሚ ሓደገኛ። ነዚ ቃል እውን ፈልጥዎ እዮም። ኣብ እስያስ ከም ዘሎ። እንታይ ኢሎም? ኖ፣ እዚ ብዛዕባይ ተጻሒፉ ኢሉ። እዚ ቃል እዚ እንታይ? ብዛዕባይ ተጻሒፉ ዘሎ። ኣነ እንታይ ኢሎም? ኣብ በረኻ ዝእውጅ ድምፂ እየ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ ንሕና ንቃል ኣምላክ ክንመስል ዝተፈጠርና ሰብ ኢና። ኣሜን። ንሕና ኣሰር ኣሰር ናይ ቃል ኣምላኽ እንኸይድ ሰባት ኢና። ንሕና ኩነታትና ዝብለና ኣይኮና፣ ነገራትና ዝብለና ኣይኮና፣ ሰባት ዝብሎ ኣይኮና፣ ሃገር ዝብሎ ኣይኮና፣ ጎረቤትካ ዝብሎ ኣይኮንካ፣ ኣቦኻ ኣዴኻ ዝብሎ ኣይኮንካ፣ ዋላ ሰብኣይካ ሰበይትካ ዝብሎ እውን ኣይኮንካ። ንስኻ እንታይ ኢኻ? ኢየሱስ ጎይታ እዩ። ቅዱስ ህዝቢ ኢኻ። ጥሪት ኣምላኽ ኢኻ። ሕሩይ ወለዶ ኢኻ። ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ኣብርሃም እውን ከምኡ ኢሉ ተዛሪቡሉ። ምስ ግዜ ክጎየ ቁርተይ ኣዕሙቕ ኣቢለ ከይደ ዘለኹ መስለኒ። ራእይ 1:6 ኮይሉ ኣብ ራእይ ዮሃንስ ማለት እዩ። ንእግዚኣብሔር ኣቦና መንግስትን ካህናትን ክንኮኖ ዝገበረና ክብርን ስልጣንን ዘለኣለም ዓለም እዩ ኢሉ ኣምላኽ ይመስገን። ኣብ ራእይ ማለት ራእይ 1:6፣ ኣብ ራእይ 5 እውን ኣብ 8 ከባቢ ኣሎ። ክልቲኡ ደጋጊሙ ኣሎ። እንታይ? ንእግዚኣብሔር ኣቦና መንግስትን ካህናትን ክንኮኖ ዝገበረና። ንስኻስ መንግስቲ ኢኻ። ሓደ መንግስቲ ኢኻ ንስኻ። መንግስቲ ኢኻ ንስኻ። ካህን ኢኻ ድማ፣ እግዚኣብሔር ይመስገን። ንእግዚኣብሔር ኣቦስ መንግስትን ካህናት ክንኮን ዝተገበረና ዝመደበና ምዱብ ኢኻ፣ ኣምላኽ ይመስገን። ኢየሱስ ጎይታ እዩ። ንሕና ሰና መንግስቲ ኢና፣ ካህናት ኢና። ኢየሱስ ጎይታ እዩ። ሓንሳ ሓንሳ መንግስቲ ከለኻሲ ከም ናይ ባርያ ክትመላለስ ትኽእል ኢኻ። ኣብ መጽሓፍ ቅዱስ ኣሎ። ነገስታት ከለዉ ሲ ከም ባሮት ተመላለሱ ዶ ኣለዉ ኣብ መጽሓፍ ቅዱስ። ዘገርመካ እዩ። ንጉስ ከለኻስ ከም ባርያ ግን ትመላለስ። ሓንቲ ኢለኩም ነይረ። ጉሉት ከለኻሲ እንኳ፣ ጻድቅ ከለኻሲ ከም ካልእ ክትነብር ትኽእል ኢኻ። ግን ጻድቅ ኢኻ ንስኻ። ንስኻስ ብኣምላኽ ትረኽብ ጻድቅ ኢኻ፣ ግን ኣናብራ ናይቲ ግዳም ዘሎ ክትነብር ትኽእል ኢኻ። ኣብዛ ንጉስ ከለኻ እውን ከም ናይ ባርያ ክትነብር ትኽእል ኢኻ። ኣብ መክብብ እንታይ ኣሎ? መክብብ ከባቢ፣ እስኪ መክብብ 10 ይመስለኒ። ክንበል መቕባዕ 10 ከባቢ 6 ሒዝካ። ጎይታ ይባረክ። እንታይ ኢሉ እዚ? ባሮት እንታይ ኢሉ? በፍራስ ተገምጢሉ። ባሮት እንታይ? በፍራስ። እቶም ነጋውስ እንታይ? በእግሪ። እቲ ንጉስ እንታይ ኢሉ? በእግሪ። ኮደብደብ ደብ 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 ማለት ከምዚ ዘይትነፍር ርግቢት ማለት እዩ። እቶም ባሮት ከ? በፍራስ። ጋማታ ንኽእል እዩ። ንጉስ ኮለኻስ በእግርኻ ክትኸይድ ትኽእል ኢኻ ማለት እዩ። በቃ ንጉስ ኮለኻ እንድሕር እቲ ቃል ድሕር ዘይስተንተንካዮ፣ ነቲ ቃል ድሕር ዘይሓዝካዮ፣ ቃል ኣምላኽ ብዛዕባኻ እንታይ ይዛረብ፣ ብዛዕባኻ እንታይ ይብል፣ ተለይ ስተንቲንካዮ፣ ተለይ ሒዝካዮ፣ ተለይ ቋፂርካ፣ ብኡ ድማ ተለይ ተዛሪብካሲ ከም ተራ ሰብ ክትነብር ትኽእል ኢኻ። ከም ተራ፣ እንዳጉረምረምካ፣ እንዳማረርካ፣ እንዳተጨነቅካ፣ እንዳጓኻ፣ እንዳሓዘንካ፣ እንዳበኸኻ በቃ ትነብር። ዕድሜኻ ብሙሉ በቃ ተቆራሚሙ፣ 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 ተቆራሚሙ እንታይ በቃ ይጠፍእ። ምሻሎ? ሓንሳእ ሓንሳእ ደጉየካ እንታይ ኢለ መጽሓፍ ቅዱስ ምሻሎ? ናይ ያዕቆብ ከተንብቦ ሓንሳእ ሓንሳእ ዝነክ ናይ ያዕቆብ ህይወት። በቃ ክሓቶ ከሎ እቲ ንጉስ እንታይ ኢሉ? በቃ ግዜ እንታይ ብጣዕሚ ክፉኣት ኢልዎ። እተን ዝሓለፉ ግዜ ብጣዕሚ እንታይ ሓፀርትን ክፉኣት ኢሉ። ያዕቆብ ክዛረብ ከሎ፣ ኣቦና ያዕቆብ ማለት እዩ። ኣብ ዘፍጥረት ማለት እዩ። ናብ ፈርዖን ሰምሶን ማለት እዩ። ብዛዕባ ፈርዖን ክዛረብ ከሎ፣ እተን መዓልቲ ናተይስ በቃ ሓፀርትን ክፉኣት እዩ። በቃ ክፉኣት እዩ። ኩሉ ናይ ምረት ህይወት። እንዳ ላባን ከይዱ ምረት። ላባን ይጥብሮ። ዓስቡ 10 ግዜ ቀያይሮ። ነቲ ቀዳመይቲ ዝሓስባ ነቲ ካልኣይቲ ይህቦ። ባርያ ገብሮ። በቃ ኣብ ደገ ብቁሪ፣ ቁሪ ፀሓይን ብስጉ እንታይ ገይርዎ? ቀቲልዎ። ብብዙሕ ነገር ምረት ዝሓለፈ እዩ። ድሓር ካተት ከሎ በቃ ዕድመ እንታይ ኢልዎ? ክፉኣትን ሓፀርትን እዩ። በቃ ሕማቓት እየን። ኢየሱስ ጎይታ እዩ። ንሕና ካብዚ እንታይ ኢና ብዙሕ ኢና ንመሃር ምሽ? ንዓና እዚ ትምህርቲ ኣይትፅሓፍ። ኣብ ዘመን ህይወትካ ሲ ክፉኣት ኮነ ክርኢ ዕድሜኻ እንድሕር ስኻስ በቲ ቃል ኣምላኽ እንድሕር ደይቃነንያ። ሽሽ እንታይ ራድዮ እንድሕር ደይቃነንካ ሽሽ እንታይ ትብል? ራድዮስ ምስቲ ሸንሽን እንድሕር ደይቃነንካስ ሽሽ ረቢሻካ ትገልጽ። ካብ ምስማዕ ምጥፋዕ ሸክ። ኢየሱስ ጎይታ። ህይወትና ምስ ቃል ኣምላኽ እንድሕር ደይወሃድናዮ፣ እንድሕር ደይተሓሓዝናዮ፣ ኮኔክት እንድሕር ደይገበርናዮ፣ ሽሽ ጥራሕ ትብል። ብሽም የሱስ ካብ ሽሽ ነገር ኣድሕነና። In Jesus' name. ኢየሱስ ጎይታ እዩ። ንሕና ምስ ቃል ኣምላኽ ኮፕላ ክንገልጥ ተፈጠርና ሰባት ኢና። በቃ ምስ ይጥዕመና። ኢንሻኣላህ እቲ ጉንዲ፣ እቲ እንታይ እኳ እቲ ቆጽሊ እኳ እንታይ ዝበሃል እቲ ጨንፈር ካብቲ ጉንዲ ተፈልዩ ኣይጥዕሞን። ክጥዕሞ ኣይክእልን። ክመውት ጥራይ ተይኮይኑ። ምሽ እታ ጨንፈር ቀንጢስካ እንታይ ትኾን? ትመውት። ካብ ሓንቲ ሓይሊ የብላ። ኩሉ ምንጫስ ካብ ምንታይ? ካብቲ ጉንድን ካብቲ ሱርን እዩ። ኢየሱስ ጎይታ እዩ። ሰብ ድማ ካብቲ ሱርን ካብቲ ጉንድን እንድሕር ዘይተመጊቡ ቀጻሊ፣ ቀጻሊ ተመጊብካ እንታይ ትኾን እያ? ትመውት ኢኻ። ምሽ? That's why ቀጻሊ ኢና እንታይ ግበርና? ርእስና ከነቋጽሮ ዘለና። ቀጻሊ። ተሲልካስ በቃ ተቋጽ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ። ይመስገን። ኢየሱስ ጎይታ እዩ። ኣምላኽ ይመስገን። ቅሳነትኩም እንታይ ትብለኒ ነይራ? ኣነሲ ጸልየ ጸልየ ከይድ ከለኹ ናብ ስራሕናሲ በቃ ነውጺ ትውዕለኒ ኢላትኒ። ነውጺ በቃ ኣብ ስራሕ በቃ። እተን ስራሕ ኣሞናታት በቃ እተን ስራሕ ክሳይስ በቃ ነውጺ እየን ዝገብራለይ ኢላ። ኣሃ፣ ጽቡቕ፣ ጽቡቕ። ድሕር ከምኡ ጀሚርክ ተዓብዪ ኣለኺ ማለት እዩ። ተዓብዪ ኣለኺ። ጀሚርክ ኣለኺ ትዓብዪ ማለት እዩ። ከምኡ እዩ። ነውጺ እንድሕር ኣሎ ስራሕ ጀሚርካ ትዓቢ ኣለኻ። ትዓቢ ኣለኻ። በቃ ሰይጣን ሳብ ገይሩ ይመጻካ። ፈሊጠካ ኣለኹ ጥራይ ወደ ሸው። ተጋኒና ኣለና ዶ? ተፋሊጥና ኣለና። ኢየሱስ ጎይታ እዩ። እንድሕር ነገራት ኩሉ ጸጥ ኢሉ ግን በቃ ትሓተልካ ነብሰይ ኣለኹ ድየ? ከመይ ኣድለ እዛ ነብሲ ክትበልካ? ምኽንያቱ ትጽሊ ተኾንካ፣ ተንብብ ተኾንካ፣ ሰይጣን እንታይ ገብረካ እዩ ሰይጣን? ካብ ጸሎት ከውጽኣካ እንታይ ገብረካ እዩ? ክፍትን እዩ። ካብ ቃል ኣምላኽ ከውጽኣካ እንታይ ገብር እዩ? በቃ ገለ ከምጽኣልካ እዩ። ወላ ናይ ሰባት ድዩ ከምጽኣልካ፣ ብስድራኻ ድዩ ክመጽኣካ፣ ብኣኻል ድዩ ክመጽኣካ፣ ብኣኻል ክመጽኣካ፣ ብድኾነ ነገር ክመጽኣካ እዩ። እምበር ከ ንስኻስ እንታይ ካብቲ መስመርካ ምእንቲ ክትዘብል። ኢየሱስ ጎይታ እዩ። ስለዚ ኣብ ስራሐይ ከምዚ ኮይኑ ገለ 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 ኢልካሲ ናብ ክትሕጎስ ኣለካ እምበር ተገምጢልካ መተዓቢ መመሊስካ ሽዑ በቲ ናትካ ትሕትናን በቲ ናትካ ጠባይን ተገሪሞም ታገሩ ሽዑ ክመጽኡ እዮም ሽዑ ናባኻ ተገምጢል ሳንቲም ክትማረኹ ኢኻ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኣብዚ እንታይ ይብል ኣሎ? ባርያ በፍራስ ነገስታት ከ ብእግሮም ከይስራ መግደላ እዩ በቃ ዘገርም እዩ። ሃፋትም ከ ኣብ ትሕቲ ዝበሉ ትዋሕቲ ተቐሚጣ። ሃብታም ከ ብክርስቶስ ድሕሪ ሃብታም ኮንካሲ ኣብ ላዕሊ ኣትቕመጥ ዘለካ። ምሻሎ? ንሕና ቢንያም እንተ ሃፍታም ክኾንሲ እንታይ እዩ? ንሱ ድኻ ኮነ እዩ። ሃፍታም እዩ ንሱ ንባዕሉ። ክርስቶስ ሃፍታም እዩ። ምእንቲ ንሕና ክንህብትም ግና እንታይ ኮይኑ ንሱ? ደኸየ። ስለዚ ምእንታና እንድሕር ደኺዩስ ንሕና ከዓ ኣብ ናይ ድኽነት ቦታ ድሕር ተቐሚጥናሲ ሕጉስ ኣይኮነን እግዚኣብሔር በዓና። በቃ ኣታ ሜተልካ እንዴ ሃፍቲ እኳ ሂበካ ኮየ ብገንዘብ ጥራይ ኮነ ሃፍቲ ብሃፍቲ ገንዘብ ኣይትሓስቡ። በቃ ሰላም ሃፍቲ እዩ፣ ምክንዋን ሃፍቲ እዩ፣ ዕረፍቲ ሃፍቲ እዩ፣ ቅሳነት ሃፍቲ እዩ። ኢየሱስ ጎይታ እዩ። ኣምላና ህያው እዩ። እንተደይኮነ እውን ከምኡ እንታይ ኢሉ ሓደ ሓደ ግዜ ንስኻስ ቃል ኣምላኽ መን ይብለካ እንድሕር ዘይፈሊጥካ ንእሽተይ ጽንጽያ ከተባላሸወካ ትኽእል እያ ንኹሉ ህይወትካ። መጽሓፍ እንታይ ኢሉ? ሓደ ሙት ጽንጽያሲ ንብዘላ ቅርጺ እንታይ ይገብሮ? የባላሽዋ። ሙት ባይ ጽንጽያ ህይወት ዘይብሉ ትንፋስ ዘይብሉሲ ንብዘላ ቅብኣት ጥዕምቲ ቅብኣት ግን ይገብራ ዲስትሮይ ይገብራ። ኣብ መክብብ ከምኡ ጽሒፉ ኣሎ። መክብብ 10 ፍቕዲ 1 ሳይ ጽሒፉ ሙት ጽንጽያ ነቲ ቅብኢ ናይ በዓል ቅዱስ ሽቶ የጭንዎ እንካ የባላሽዎ። ቅዱስ ቅብኣ እዩ። ደስ ዘብል ቅብኢ ዘለዎ እዩ። ኢየሱስ ጎይታ እዩ። ግን እንታይ ገብሮ? የባላሽዎ። እንታይ ገብሮ? የጭንዎ። ሓደ ሙት እኳ እዩ። ዋላ ሓንቲ ዘይብሉ ትንፋስ ከማን ገለ ትንፋስ ትብልኮ ጽቡቅ እኳ እዩ። ህይወት ነይርዎ እንድዩ ፈታቲንኒ ገለ ዋን ትብል ኣሎ። እዚ ግን በቃ ክፍትን ዘይክእል ህይወት እዩ ዘሎ። ኢየሱስ ጎይታ እዩ። ስለዚ ንቕብኣት ኩሉ ግዜ እንታይ ገብረልና? ከነታሳስኦ ክንክእል ኣለና፣ ከነባርቶ ክንክእል ኣለና። እቲ እግዚኣብሔር ዝበልና ኩሉ ግዜ ነብስና ክንዛረብ ኣለና። ኩሉ ግዜ ርእስና እንኳ እቲ ናትና ነፍሲ ኩሉ ግዜ እንታይ ትደሊ እያ? ናብ ገጽ ኣምላኽ ትርኢ። ዋላ ከምዚ ናይ ሰብ ኤፌሶን ናይ ሰብ ገላትያ እቲ ቀዳማይ ዝሓቶ እንታይ ኢሉ? ቅድሚ ንክርስቶስ ኣብ ቅድሚ ይሪኦ ነይሮም። ኦልወይስ ነቲ ዝሞተሎም፣ ዝተሓርደሎም፣ ዝተንስኣሎም፣ ህይወት ዝሃቦም፣ ሰላም ዝሃቦም፣ ዕረፍቲ ዝሃቦም፣ ደሓር እንታይ ገይሮም? ኣዝቢሎሞ። ተገምጢሉ ሕጊ እዩ። ሕጊ ዝብል ንሱ ተወሽዑ ተባሂሎም። ክርስቶስ ጠፊእዎም ሽዑ። ኢየሱስ ጎይታ እዩ። ኣምላና ህያው እዩ። ስለዚ ቀጻሊ ንህይወትና እንታይ ክንገብር ኣለና? ናብ ኣምላክ ክንቀርብ ኣለና። እንኳ ናብቲ መስቀል ክንጥምት ክንክእል ኣለና። ኩሉ ግዜ ነቲ ቃል ኣምላኽ ኣብ ህይወትና ክንደጋግሞ ኣለና። ሓንሳ ሓንሳ እዚ ዋላ ኮንፌሽን ይበሃል ምሽ ክደጋግሞ ኣለካ። በይና ድጎሞ፣ ኣብ ገዛ ድጎሞ፣ ኣብ መገዲ ድጎሞ። ኣነ ብርቱዕ እየ፣ ኣነ ብክርስቶስ ጅግና እየ፣ ኣነ ብክርስቶስ ጅግና እየ፣ ኣነ ብክርስቶስ ሓያል እየ፣ ኣነ ብክርስቶስ ብርሃን እየ፣ ኣነ ብክርስቶስ እንታይ ጨው እየ፣ ኣነ ብክርስቶስ ኣምባሳደር እየ፣ ኣነ ብክርስቶስ ሽቶ ክርስቶስ እየ፣ ኣነ ብርሃን እየ፣ ኣነ ጻድቕ እየ። ክደጋግሞ ኣለካ። ሽዑ ነብስኻ ትለምዶ እዚ ትለምዶ ትለምዶ ሽዑ መን ኣምሰሎ ከም ዮሃንስ ኣነ ከምዚ እየ ትብል። ክርስቶስ እውን ከምኡ ተዛሪቡሎም። ዋላ ናይ ጎይታና እንድሕር ከይድና እውን እቲ ዓቢ መምህርና የሱስ ክርስቶስ እንድዩ። ኣምላኽ ይመስገን። ኣብ ሉቃስ እንታይ ኢሉ? ኣብ ሉቃስ 4 ካብ 17 ክሳብ 20 ዘሎ እንድሕር ከይድኩም ኣብኡ ተምሃሩ። ሓደ መዓልቲ ናብቲ ቤት መቕደስ ምስ ኣተወሲ ጽሑፍ ሂቦም፣ ካብቲ ብራና ሂቦም፣ ጥቕላል መጽሓፍ ሂቦም ማለት እዩ። ድሓር ከፊቶም ምስ ሃብዎ እንታይ ረኺቡ እሱ? የሱስ ማለት እዩ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ፣ ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክትሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ። እዚ ጽሑፍ እዚ ሎሚ ኣብ እዛንኩም ተፈጺሙ። ኣሜን። ኢየሱስ ጎይታ እዩ። ኣባኹም ተፈጺሙ ኣሎ። ኣሜን። ብኢየሱስ ምርኣይ ይኹን። ኣሜን። ብኢየሱስ ምዝላል ይኹን። ኣሜን። ብኢየሱስ ምስማዕ ይኹን። ኣሜን። In Jesus ምስማዕ ይኹን ኣሎ። ኣሜን። ምጥማት ይኹን። ኣሜን። ህይወትኩም ይፈወስ ብሽም የሱስ። ኣሜን። ናብራኹም ይፈወስ። ኣሜን። ዕድሜኹም ይፈወስ። ኣሜን። ደቅኹም ይፈወሱ። ኣሜን። ሰላምኩም ይብዛሕ። ኣሜን። In the name of Jesus። ኣሜን። ኢየሱስ ጎይታ እዩ። ኣሜን። እዚ ክሰብከት ኣኺሉ ካልእ ስብከት በሃል የብለይ። ዋላ ሓንቲ ስብከት ዝበሃልስ የብለይ። እዚኣ ግን ኣለሃኒ። እዚኣ ኸኣ ካብ እግዚኣብሔር ኣቦ ሒዘያ ዝመጻኹ እኳ እግዚኣብሔር ዝሃበኒ እያ። ኣቦይ ዝሃበኒ እያ። እንታይ ኢሉ? ንድኻታት ከብስሮም። ድኻ ማለት በቃ ንጸምእ፣ ንእግዚኣብሔር ዝጸምኡ፣ ንእግዚኣብሔር ዝደልዩ። መገዲ ስለሚ ዘርእየና ዝህቡ ድኻ ዝደልዩ። ድኻ ብገንዘብ ኣይኮነን ዝደልዩ። ንምሩኻት ከ ኢሉ? ዝተማረኹ፣ ሰይጣን ዝማረኹ፣ ኣጋንንት ዝማረኹ፣ ጠንቆልቲ ዝማረኹ፣ መውሎ ዛዕጎል ዝማረኹም ከ እንታይ ገሩ? ክመልሶም። ኢየሱስ ጎይታ እዩ። ንዕዉራት ከ ምርኣይ፣ ብስጋ ይኹን ብመንፈስ ይኹን ምርኣይ፣ በቃ ክጥምቱ። ንግፉዓት ከ ምውጻእ ሓራ እዩ። ዝተገፍዐ፣ በቃ ዝተገፍዐ። ኣብ በዓል ህንዲ ተኸድኩም ዝተገፍዐ ዝብሉ፣ ምሽ ካብቲ ዓሌት ዋላ ዝተገፍዐ ዝብሉ፣ ምስ ካልእ ደይምርዓዉ፣ ገለ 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 ገለ። ኣብ ካልኦት ሃገር እውን ባርያታት ዝኾኑ ኣለዉ። ገለ ዓሌት ባርያ ብስጋ ተዋላ ማለት እዩ። ንግፉዕ ዝተገፍዐ ሰብ፣ ብሰብ ዝተፈንፈነ፣ ፍንፉናት። እንኳ እቲኦም 10 ለምጻማት ፍንፉናት ነይሮም፣ 10 ለምጻማት ዝተፈንፈኑ። በቃ ዝኽእሉ። ሽዑ ንወዲ ኣምላኽ ርእሱ የሱስ ፈውስና ዝበሎ ማለት እዩ። የሱስ፣ የሱስ ዝበሎ። የሱስ ድማ እንታይ? ዘንጽሆም ማለት እዩ። ዝተፈንፈነ ህዝቢ። እንታይ? ንጉፉዓት ከ እንታይ ኢሉ? ምውፃእ ሓራ። ክሰብኽ ሕሪት ዓመት እግዚኣብሔር ክሰብኽ ለኣኸኒ። እዚ ጽሑፍ እዚ ሎማዓንቲ ኣባና ተፈጺሙ ኣሎ። ኣሜን። ተፈጺሙ እዩ። ኣሜን። ፍጻመ ረኺቡ እዩ። ቅድሚ 2000 ተፈጺሙ፣ ሕጂ ተፈጺሙ ኣሎ። ኢየሱስ ጎይታ እዩ። እዚኣ ቃል እዚኣ ሒዝዋ መጺኡ። ኣምላኽ ይመስገን። እዚ ቃል እዚ ንባዕሉ ጎይታ ነቢ ረኺብዎ። ኣብ ኢሳያስ ረኺብዎ። ኣብ ኢሳያስ ዘሎ። ነቢ ኢሳያስ ተዛሪቡ ብዛዕባ ክርስቶስ። እዚ ቃልስ ኣብ ኢሳያስ ኣሎ። ልክዕ እቲኣ ክርስቶስ ተጠቀመላ ጥቕስስ ኣብ ኢሳያስ ኣሎ። ካብ ኢሳያስ ኣምጽእ ኣቢሉ፣ ምኽንያቱ እግዚኣብሔር ኣቐዲሙ ብዛዕባ ክርስቶስ ኣብ ኢሳያስ ተነቢዩ ነይሩ እዩ። ከምዚ፣ ከምዚ፣ ከምዚ ኢሉ። ኣብ ኢሳያስ 60 እንድሕር ሪእሞ፣ 61:1 ተጻሒፉ ኣሎ ብዛዕባ ክርስቶስ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብኡ ተጻሒፉ ኣሎ። ኣምላኽና ህያው እዩ። ኢየሱስ ጎይታ እዩ። ኣንብቡ፣ ኣብ ገዛ ምስ ከድኩም እዚ ጥቕሲ ክጸንሓኩም እዩ። ስለዚ ንስኻሲ ከምቲ ቃል ኣምላኽ ዝብለካ ኢኻ። የሱስ ክርስቶስ ከምቲ ቃል ኣምላኽ ዝብሎ እዩ። ከምቲ ብነቢ ኢሳያስ ዝተባህለ ከምኡ እዩ። ዛስ ዋይ እንታይ እዩ? ኣነ ንኸምዚ ተፈጢረ ኢሉ። ንኸምዚ መጺአ። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ኣብ ዕብራውያን ተዛሪቡ ኣለኹ። ብዛዕባ ክርስቶስ ተዛሪቡ ከለዉ፣ መጽሓፍ ዕብራውያን፣ ካብ ጸሓፍ ዕብራውያን፣ ኣብ ዕብራውያን 10 ካብ ፍቕዲ 5 ስጋብ ፍቕዲ 7 ዘሎ እንታይ ኢሉ? ሽዑ ኸኣ ኣነ፣ እንሆ፣ ኣብቲ መጽሓፍ ብዛዕባይ ጽሑፍ እዩ እሞ፣ ወኣምላኸይ ፍቓድካ ክገብር ኢለ እመጽእ ኣለኹ በልኩ። ሕጂ ኣብ ሓድሽ ኪዳን እዚ ኣብ ዕብራውያን 10 ማለት እዩ፣ ፍቕዲ 5 እንታይ ኢሉ? ብዛዕባ ክርስቶስ ይዛረብ ዘሎ። ብዛዕባ ናይ የሱስ ክርስቶስ ይዛረብ ከሎ እንታይ ኢሉ? ሽዑ ኸኣ ኣነ፣ እንሆ፣ ኣብቲ መጽሓፍ ብዛዕባይ ጽሑፍ እዩ እሞ፣ ወኣምላኸይ ፍቓድካ ክገብር ኢለ እመጽእ ኣለኹ። ኣበይ? ኣብቲ መጽሓፍ። ብዛዕባይሲ ጽሑፍ ኣሎ ኢሉ። ኣብቲ መጽሓፍ ብዛዕባኹም ጽሑፍ ኣሎ ኢየሱስ። ኣሜን። ኣብዚ መጽሓፍ ብዛዕባኹም ጽሑፍ ኣሎ። ብዛዕባኹም ጽሑፍ ኣሎ። ኣንብቦ፣ ብዛዕባኹም ጽሑፍ ኣሎ። ኢየሱስ ጎይታ። ኣሜን። ኣብቲ መጽሓፍ፣ ኣበይ ናይ መጽሓፍ? ኣብቲ ብራና። እንድሕር ርኢኹሞ ኣብ መዝሙር ተጻሒፈላ እዚኣ። ኣብ መዝሙር 40 ቁጽሪ 5 ርኢኹም። ኣንበለይ መርያም። 40 ቁጽሪ 5 ርኢኹም። እቲ ናይ ጸሓፋይ ዕብራውያን ብዛዕባ ክርስቶስ ክዛረብ ከሎሲ ካበይ ኣምጺእዎ? ካብ ብሉይ ኪዳን ኣምጺእዎ። ኣቐዲሙስ ብዛዕባ ክርስቶስ ተጻሓፈ። ኢየሱስ ጎይታ እዩ። ክርስቶስ ድማ ንዑ ጌር እንታይ ገይሮ? ኣስሚሮ ገይሮ እንታይ ገይሮ? ሓሊፉ። ኣምላኽ ይመስገን። ንሕና ነቲ ዝተባህለና ኣተግቢርና እንኸይድ ሰባት ኢና። ንሕና ነዝተባህለና ኣፈጺምና እንኸይድ ሰባት ኢና። ኣንበለይ መሪሕ ተራኺብከ። ጎይታይ ኣምላኸይ፣ ተኣምራትካ ንኣና ዝሓበርካ ሓሳባትካ ብዙሕ እዩ። ንኣኻ ዝመስል ተጥሪቱ ክነግረሉ ክዛረበሉ እንተደለኹ፣ ምቁጻሩ ዘይከኣል እዩ። ሽዑ 5፣ 4? መጽሓፉ ይብል። 4። እያ፣ እሺ። ሽዑ እነኹ መጽሓፍ፣ ኣብቲ ኩሉ መጽሓፍ ስለይ ኣምላኸይ፣ ፍቓድካ ንምግባር ባህጊ ኣለኒ። ጎይታ ይባርክ። ሕግኻውን ኣብ ውሽጢ ልበይ እዩ። ኣሜን። ጎይታ ይባርክ መሪሕ። ኣሜን። እንታይ ኢሉ? ኣብቲ ጥቕሉል መጽሓፍሲ ስለይ ዝተጻሕፈ ኣሎ። ኣሜን። ኣብቲ ጥቕሉል መጽሓፍ ስለኻ ዝተጻሕፈ ኣሎ። ኣሜን። ኣብቲ ጥቕሉል መጽሓፍሲ ስለኻ ተጻሕፈ ኣሎ። ኣሜን። ቀደም እንታይ ኣብቲ ጥቕሉል ተባሂሉ ነይሩ፣ ሕጂ ግን ኣብዚ ዝርጉሕ መጽሓፍሲ ስለኻ ተጻሒፉ ኣሎ። ኣሜን። ቀደም ኣብ ብራናታት ስለ ዝነበረ ይጥቕለል ነይሩ፣ ብራናታት። ያ። ይጽሕፍዎ፣ ጥቕልልዎ እዮም፣ ጥቕልልዎ ነይሩ። ሕጂ ግን እንታይ? ኣብ ጉንጽል መጽሓፍ ስለኻ ተጻሕፈ ኣሎ። ኣሜን። ኣብ ጉንጽል መጽሓፍ ስለይ ተጻሕፈ ኣሎ። ኣሜን። ኣብቲ ጉንጽል መጽሓፍ ስለይ ተጻሒፉ ኣሎ። ኣሜን። ኧረ ተጻሒፉ ኣሎ። ኣሜን። ስለ ዳንስ ተጻሒፉ ኣሎ። ኣሜን። ስለ ናም ተጻሒፉ ኣሎ። ኣሜን። ስለኹም ተጻሒፉ ኣሎ። ኣምላኽ ይመስገን። ኢየሱስ ጎይታ እዩ። ኣብቲ ጥቕሉል መጽሓፍ እንታይ? ስለይ ተጻሒፉ ኣሎ። ብዛዕባይ ተጻሒፉ ኣሎ። ኣይተ ዘትሩ ብዛዕባይ ተጻሒፉ ኣሎ። ኣብቲ ጥቕሉል፣ ኣብዚ ዝርጉሕ መጽሓፍሲ ብዛዕባይ ተጻሒፉ ኣሎ። ኢየሱስ ጎይታ እዩ። ዛስዋይ ቅዱስ ህዝቢ ዝብለኩም ዘለኹ። ኣሜን። ናይ መንግስቲ ክህነት ዝብለኩም ዘለኹ። ኣሜን። ጥሪት ኣምላኽ እየ። እምበር ግን ኣብዚ ዝርጉሕ መጽሓፍ ብዛዕባይ ብዙሕ ተጻሒፉ ኣሎ። ኢየሱስ ጎይታ እዩ። ብርሃን ዓለም እዩ። ንስኹም ከምኡ ኢኹም። ኣብቲ ጥቕሉል መጽሓፍ፣ ኣብቲ ዝርጉሕ መጽሓፍሲ ስለኹም ተጻሒፉ ኣሎ። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። ኣሜን። ቀሪበ ኣለኹ። ካልእ እውን ብዛዕባ ክርስቶስ ፈጣይ ሎሚ ሓደ መዓልቲ፣ ዮሃንስ መጥምቕ ናብ ቤት ማእሰርቲ ምስ ኣተወ፣ ይእትይዎ ነይሩ፣ ምስ ኣተወ፣ እዚኣ ሰበይቲ ፊልጶስ ንዓኻ ኣይትግብኣካን እዮም ምስ በልዎ፣ ናብ ቤት ማእሰርቲ እትይዎ። እቲ ኣብኡ ዝነበረ ንጉስ ናይ ሽምቋት ሓለቓ ዝነበረ ማለት እዩ። ደሓር ዮሃንስ ልኡኻት ሰዲዱ ናብ ኢየሱስ። እንታይ ኢልዎ? ኣብ ሉቃስ 7 ካብ 18 22 ዘሎ፣ ኣብ ገዛ ተንብቡ ትኽእሉ ኢኹም። ሉቃስ 7:18-22። "እቲ ዝመጽእ ንስኻ ዲኻ ዋላስ ካልእ ክንጽበ?" ኢልዎ። ልኡኽ ሰዲዱ። ተኣሲሩ ስለ ዘሎ፣ ናይ ግድን እዩ እቲ ክስታይ ክኾን ማለት እዩ። ሕጂ እቲ ዝመጽእ ንስኻ ዲኻ ወይስ ካልእ ኢና ክንጽበ ኢልዎ። ቅድም እሱ ምዃኑ ፈሊጡ ኣሎ ዮሃንስ። ምኽንያቱ እንዳጥመቖ ከሎስ ርግቢት ተመርዐ መንፈስ ቅዱስ ከኣ ተቐቢሎም በሲሩን ኣሎ። ገንሸል ኣምላኽ ኢሉ መስኪሩሎም። ደሓር ግን ኣብ ቤት ማእሰርቲ ምስ ኣተወ ግን እንታይ ኢሎም? እቲ ዝመጽእሲ ንስኻ ዲኻ? ወይስ ካልእ ኢና ክንጽበ ኢሎም? መን ኢኻ? ዶ ሕጂ እውን ወይት ኢና ክንገብር? ኣምላኽ ይመስገን። ሽዑ እንታይ ኢልዎ? የሱስ ተዛሪቡ። ሽዑ እንታይ ኢልዎ? እዋ ኣነ እቲ ክርስቶስ እየ፣ ካብ ኣምላኽ ዝመጻኹ እየ፣ ኣምላኽ ዝቐብኣኒ እየ፣ ሕጂ እውን ከምዚ ከምዚ ክገብር እየ፣ ከምዚ ከምዚ ክሰርሕ እየ፣ ክስቀል እየ፣ ገለ መለ ገለ ኣይበሎን። ኢልዎ ድዩ? ኣይተጻሕፈን። ዋላ ሓንቲ ይብሎ። ሽዑ እንታይ ኢልዎ? በሉ ንዮሃንስ ምልስሉ እዚኣ ኢልዎ ንሱ ኸዓ። ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንስኡ ኣለዉ። ንድኻታት ድማ ወንጌል ይስበኸሎም ኣሎ እሞ፣ ኪዱ፣ ንዝረኣኹሞ ዝሰማዕኹሞ ንዮሃንስ ንገርዎ። ኢየሱስ ጎይታ። ኣምላኽና ህያው እዩ። ፕሬዝ ጋድ። ሎማዓንቲ ምርኣይ ክኸውን እዩ። ሎማዓንቲ ምስማዕ ክኸውን እዩ። ሎማዓንቲ ምንጻህ ክኸውን እዩ። ሎማዓንቲ ምርኣይ ክኸውን እዩ። ኣምላኽ ይመስገን። ብሽም የሱስ ምርኣይ ይኹን። ብሽም የሱስ ምርኣይ ይኹን። ምስማዕ ይኹን ብሽም የሱስ። ብኢየሱስ ነገራትኩም ይፈወስ እብል ኣለኹ። ሕቶታትኩም ይመለስ ብሽም የሱስ። ኣብ ቤትኩም ዘሎ ሕቶ ይመለስ። ኣብ ከባቢኹም ዘሎ ሕቶ ይመለስ ብኢየሱስ። ንእግዚኣብሔር ዝሓተትኩም ሎማዓንቲ መልሲ ይርከብ እብል ኣለኹ። ብሽም የሱስ መልሲ ይርከብ። ኣምላኽና ህያው እዩ። እዚ መሊሱ እንታይ እዩ? በቃ ዕውራት ይርኢ ኣለዎ ኢሉ፣ በቃ ምርኣይ ኮይኑ ኣሎ። ነገራት በቃ ተቐያይር ኢልዎ። ከም ናይ ቀደሙስ የለን ኢልዎ። ከም ናይ ቀደም የለን። ከም ናይ ቀደምካ ኣይኮንካ ንስኻ። ንስኻ ከም ናይ ቀደምኪ ኣይኮንካ። ኢየሱስ ጎይታ እዩ። ከም ናይ ቀደም ኣይኮን ኢልዎ። እንታይ ኢላ? ኢየሱስ ጎይታ እዩ። ዕውራት ይርእዩ ኣለዉ ሕጂ ግን። ሓንካሳት ከ ይኸዱ። ለምጻማት ይነጽሁ። ጸማማት ይሰምዑ። ሙታት ይትንስኡ። ንድኻታት ድማ ወንጌል ይስበኸሎም ኣሎ። ኪዱ እዚ ንዮሃንስ ንገርዎ ኢልዎ። ዮሃንስ እዚኣ ደብዳቤ ምስ መጸቱ ቀው ኣቢልዋ። ኣሃ፣ እሲ እዩ ኢልዎ። እሲ እዩ። ዋይ ከምኡ ኢልዎ? ስለምንታይ ከምኡ ኢልዎ? እታ መልሲ ሓጻር እያ። እወ፣ ኣነ እየ። እታ መልሲ ሓጻር እያ። ግን ክርስቶስ ግን እዚ ኢልዎ። ዮሃንስ ግን ቆብ እሲ እዩ። እቲ ገንሸል እሲ እዩ። ኢየሱስ ጎይታ እዩ። ኣሜን። ከመይ ኢሉ ረኺብዎ? ጋማ ገይሩ? ኣቐዲሙ ዝተጻሕፈ ስለ ዘሎ። ብዛዕባኡ ዝተጻሕፈ ኣሎ። ኣሜን። ብዛዕባ ዝተጻሕፈ፣ ኣብ ኢሳያስ ከኣ ብዛዕባ ዝተጻሕፈ ኣሎ። እቲ እግዚኣብሔር ዝልእኾ፣ እቲ መድሓን ዝኾነ፣ እቲ ዝመውት፣ ንህዝብና ዘድሕንሲ ከምዚ ዓይነት ሰብ እዩ ኢሉ ተጻሒፉ ኣሎ። እዚ ኸ ዮሃንስ ከኣ ፈልጦ እዩ። ይፈልጦ። ኣብ ኢሳያስ ተጻሒፉ 35። ተጻሒፉ ኣሎ ብዛዕባ እዚ። ኣብ ኢሳያስ 35 ተጻሒፉ ኣሎ። ኢየሱስ ጎይታ እዩ። 35:4 ስጋብ 6 ደንበል ሓደ ሰብ። ኢሳያስ 35:4 6። እንታይ ንቕጥል ኢልካ ንበለ። ነቶም ኢሳያስ ዝኸዱ ኣጆኹም ኣይትፍርሁ። እንሆ ኣምላኽኩም ምስ ሕነ ምስ ናይ ኣምላኽ ምፍዳይ ኢድን ክመጽእ ባዕሉ ከድሕነኩም ክመጽእ እዩ። ሽዑ ኣዒንቲ ዕዉራት ክኽፈታ፣ ኣእዛን ጸማማት ከኣ ጋህ ክብላ እየን። ሽዑ ሓንካሳት ከም ኢራብ ክሰርር፣ ልሳን ተዓባስ ከኣ እልል ክብል፣ ማያት ኣብ በረኻ፣ ወሓይዝ ድማ ኣብ ምድረ በዳ ክፍልፍል እዩ። ጎይታ ይባርክ። ስለዚ እዚ ቃል እዚ ዮሃንስ መጥምቕ ፈልጦ እዩ። እቲ ብድሕረይ ዝመጽእ እዚ ዓይነት ዘተግብር እዩ፣ እዚ ዓይነት ከም ዝገብር፣ እዚ ዓይነት ከም ዝገብር እዩ ጽሑፍ ፈልጦ እዩ። ክርስቶስ ከኣ ዮሃንስ ብዛዕባ ጽሑፍ እዚ ኣጸቢቑ ከም ዝፈልጥ ይፈልጥ እዩ። ስለዚ ኢሉ ኖ ኤንድ የስ መልሲ ይሃቦ። እንታይ ኢሉ? ዕውራት ይርእዩ ኣለዉ፣ ጸማማት ይሰምዑ፣ ሓንካሳት ከኣ ይዘሉ፣ ለምጻማት ከኣ ይነጽሁ ኣለዉ። እንታይ? ንዮሃንስ ንገርዎ። እቲ ብዛዕባይ ዝተባህለ ይፍጸም ኣሎ ኢልዎም። እቲ ብዛዕባይ ዝተባህለ እሱ እየ ዘተግብር ዘለኹ ኢልዎም። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ንሕና ኣብቲ ጥቕሉል ኣብዚ ጉንጽል መጽሓፍ ስሌና ዝተጻሕፈ ኣሎ። ስሌና ተጻሕፈ ኣሎ። ስሌና ተጻሕፈ ኣሎ። ኢየሱስ ጎይታ እዩ። ኣምላኽ ይመስገን። ስሌና ዝተጻሕፈ ኣሎ። ኣምላኽና ህያው እዩ። ኣብ ዘዳግም 7:6 ክዛረብ ከሎ ሲ ቅልጥፍ ክትብል እየ። ንስኻ እንታይ ኢሉ? እግዚኣብሔር ኣምላኽና ቅዱስ ህዝቢ ንስኹም ማለት ንስኹም ንእግዚኣብሔር ኣምላኽ ቅዱስ ህዝቢ፣ ቅዱስ ህዝቢ ኢኻ። እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቢ ክትኾኖ ሓረየካ ይብል። ኣምላኽ ይመስገን። ስለዚ ንሕና ዝተሓረና ሰባት ኢና። ንስኺ ዝተሓረኺ ሰብ ኢኺ። ኣነ ዝተሓረኹ ሰብ እየ። ደቆም ዝተሓረዩ ሰብ እዮም። ስድራኹም ዝተሓረዩ ሰብ እዮም። ኣምላኽ ይመስገን። እስኻ ዝተሓረኻ ሰብ ኢኻ። ሰሌክት ዝኾንካ ሰብ ኢኻ። ኣጋጣሚ ሎተሪ ሲ እንድሕር ካብ 1000 ሲ 1000 ሰባት ድሕር ኣለኻ ሲ ካብ ላዕሊ ሓንቲ ሎተሪ ድሕር ትወድቕ ኣለኻ ብኣየር ድሕር ትኸይድ ኣለኻ ሲ ነታ ሎተሪ ናይ ኣብ ኢድካ ናይ ምቑላብ ሲ ተኽእሎ ክንደይ ኣሎ? ውሑድ እዩ። 1000 ሰባት ተለኻ ሲ ሓንቲ ሎተሪ እያ። ውሑድ እዩ። ከምኡ ዝበጽሓካ ሰብ ኢኻ ንስኻ። ከምኡ ዝበጽሓካ ሰብ እኮ ኢኻ ንስኻ። ከምኡ ዝበጽሓካ ሰብ ኢኻ። ኢየሱስ ጎይታ እዩ። ከምኡ ዝበጽሓካ ሰብ ኢኻ። ደፍኒት ከምኡ እዩ። ክንደይ ህዝቢ ኣብ ዓለም ኣሎ? ልዕሊ 7 ቢልዮን ምሽ? ማዕረ ይብሉ። ክርስትያናት ክንደይ ንሕግምኩም? ኣትዩ። ሰብ ኢኻ። ብጣዕሚ ዝተመረጽካ ሰብ ኢኻ። ንነብስኻ ትሪኣ ከለኻሲ ብጣዕሚ ምሩጽ ኢኻ። ኢየሱስ ጎይታ እዩ። ኣነ ምሩጽ እየ ብሓቂ። ኣብ ስራሕኻ ረኣዮ፣ እስኻ ኢኻ ሓደ። ኣብ ከባቢኻ ረኣዮ፣ እስኻ ኢኻ ሓደ። ኣብ ገለ ተኣክብ፣ እስኻ ኢኻ ሓደ። ስለዚ እስኻ ምሩጽ ኢኻ። እንታይ ካብ ኩሉ ህዝቢ ዝመረጸኩም እዮም ኢሉ ኣምላኽ ይመስገን። ካብ ኩሉ ዓሌት ዝተመረጽካ ሰብ ኢኻ። ስለዚ ዝኾነ ኢኻ እስኻ ንነብስኻ ከምዚ ከተስተምራ ኣለካ። ከነስተምራ ክንክእል ኣለና። ከነስተምራ ክንክእል ኣለና። ኣምላኽ ይመስገን። ሽዑ እንታይ ክትገብር? ነብሰይ ኣይትሕለልና። እንታይ ኢሉ? ነብሳትኩም ከይሕለላ ኢሉ በቃ ናብ ክርስቶስ ኣጠምቶ ኢሉ። ኣብ ዕብራውያን 13 ነብሲ 12 ነብሳትና ምእንቲ ከይሕለላ እንታይ ኢሉ? በቃ ናብ ክርስቶስ እንታይ ግበረና? ክንጥምት ኣለና። እንኳን ንርኢ ኣለና ኢሉ። ኢየሱስ ጎይታ እዩ። ኣምላኽና ህያው እዩ። ሓንቲ ጥቕሲ ገይረ ክውድእ እየ። ኣብ ሉቃስ፣ ኣብ ቆሎሴ እንታይ ኢሉ? 3 ካብ ቁጽሪ 5 ማለት እዩ። ሞይትኩም ኢኹም፣ እቲ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ካብ ምድሪ ዘሎ ኣይኮነን። ንሕናስ ሜትና ዝተሰወርና ሰባት ኢና። ንስኻስ ሜትካ ዝተሰወርካ ሰብ ኢኻ። ኣምላኽ ይመስገን። ስለዚ ኩሉ ሓሳብ እንታይ ናይ ላዕሊ እዩ። ንጊደዎን ከዓ ተጻሒፉ ኣሎ። ናይ ጊደዎን ድሕሪ ኢና ኣብ መሳፍንቲ 6 10 ክሳብ 12። ጊደዎን ሲ ኣብ ትሕቲ ናይ ወይኒ ሲ ስርናይ እዩ እንታይ ገብረ ዘቕጥቅጥ ነይሩ፣ ዝሃረም ነይሩ። ኢየሱስ ጎይታ። ካብ ምሒር ፍርሒ ማለት እዩ። ካብ ምሒር ፍርሒ ሲ ኣብ ታሕቲ ኮይኑ በቃ ስርናይ ሲ ኣብ ኮይንካ ክሳይ ይግበር እዩ። ስርናይ ትፈልጡ ኢኹም። ኣብ በረኻ ኬድካ በብዑር ጌርካ ገለ መለ ገለ ጌርካ ሓሪስካ ንፋስ ገይሩ ሽዑ እቲ ሓሰርን እቲ እኽልን ዝፈላለ ምሽ? ወይኒ ግን ከምዚ ጽሞቕ እዩ። ጸሚካ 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 ሳይ ትግበር። ካብ ምሒር ፍርሒ ሲ ኣብኡ ትጸምቆ ነይሩ። ኢየሱስ ጎይታ እዩ። ብጣዕሚ ፍርሕስ በቃ ኣብ ውሽጢ ሲ ኣንቀጥቂጥዎ እዩ። እዚ ሜዳውያን ዝብሉኻ ከመይ ዓይነት ክፉኣት ሰባት እዮም እንድዕሉ። ብጣዕሚ ክፉኣት ንእስራኤል በቃ ክሳይ ገይሮሞም እዮም። ደሓር ግን መፂኡ እቲ መልኣኽ እንታይ ኢልዎ? ሓንቲ ቃል ተዛሪቡ። እንታይ ኢልዎ? ኣንታ ሓያል ጅግና፣ እግዚኣብሔር ምሳኻ እዩ። ኣንታ ሓያል ጅግና፣ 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 ኣንታ ሓያል ጅግና። ሓያል ኢኻ፣ ጅግና ኢኻ፣ ሓያል ኢኻ፣ ኧረ ጅግና ኢኻ። እንታይ ኢሉ? ኣንታ ሓያል ጅግና፣ እግዚኣብሔር ምሳኻ እዩ። ኩነታት እኮ ካልእ እዩ ዝብል ኣሎ። ኩነታት እኮ ብፍርሒ በቃ የንቀጥቅጥ እዩ ዘሎ። ሜዳናውያን ኣጨንቆም ኣለዉ፣ መሪሮም ሒዞምሎም ኣለዉ፣ ኣጨኒቖሞም፣ ኣጉዮሞም፣ ቀጥቂጦሞም ገለ። ዋላ ከምኡ ሲ ጅግና ኢኻ። ጅግና ኢኻ። ኢየሱስ ጎይታ እዩ። እወነ ጅግና እዩ። ድሕርካ ተቐቢልካ ድሕሪ ወፂኻ ሲ ጎጎ ናትካ ሲ ክትሓማሽሾም እያ። ናትካ ጎጎ ሲ ክትሓማሽሾም እያ። መፅሓፍ ቅዱስ ኢሎምሽ እታ ጎጎ ሓደ መዓልቲ በቃ እሱ ማለት እዩ። ጊደዎን ሲ ካብ ምሒር ፍርሒ በቃ እግዚኣብሔር ድሕር ሳሊእካኒ ሲ በቃ ትእምርትን ተኣምራትን ሃበኒ ኢሉ መልኣኽ መፂኡ ተዛሪብዎ ሲ ምእማን ኣብዩ። ገሌና እኳ ብጣዕሚ ብሓዊ ኣብኻስ ብማይ ይፍትነካ እግዚኣብሔር ምትርካስካ ትኣብሽዑ። መልኣኽ መፂኡ ተዛሪብዎ ሲ ምእማን ኣብዩ። እስኻ ተኾይንካ ሲ ካልእ ተኣምር፣ ካልእ እንታይ ኢሉ? ካልእ ሃበኒ ኢልዎ። ካልእ ምልክት እሞ እንታይ ክበካ ሕራይ? በቃ ብፍቓድካ ይኹን ኢሉ እግዚኣብሔር፣ ብፍቓድካ። ተኣምነሉ መንገዲ ንስኻ ብናትካ ኩን። ብናተይ ገዲፈ ኢሎም፣ ብናተይ መልኣኽ እንዲመፅዩ፣ ሕጂ ግን ብናትካ ይኹን ኢሉ። እንታይ ኢልዎ ሽዑ? በቃ እዚኣ ናይ ማእሲ ዝኾነ ሲ፣ ኣብዚ ክገብራኒ፣ ኣብዚ ቦታ ክገብራኒ፣ እዚ ናይ ዓውዲ ኩሉ ንቑፅ ይኹን ኢልዎ። ምድረ ሰማይ ንቕፅቲ ትኹን። በይና ግና እንታይ ትኹን ኢልዎ? ትለስልስ። እዚኣ ተጌርካንስ እስኻ ኢካ እግዚኣብሔር። ብምልክት ተፈዊስካ ንስኻ ኢካ እግዚኣብሔር። ከምዚ ዓይነት እዩ። ሻሉ ኣነ ሕጂ በቃ ትመፅእ ቸርች በቃ እግዚኣብሔር ጸሎተይ ድሕሪ ሰሚዕካ እንድሕር መሊስካለይ ኣብ ልበይ ዘሎ ኩሉ ድሕሪ መሊስካ እስኻ ኣምላኽ ኢኻ። ኣለስ ኣዘርዋይስ ግን ናብ ካልእ እዩ ማዓይን። ከምዚ ዓይነት ክዛረብ ዘሎ ማለት እዩ። ደሓር ሽዑ ኩላ መሬት ነቒፃ እሳ ግን ጠለ ረኺባ ማለት እዩ። ኣምላኽ ይመስገን። ካልኣይ ከ ፈቲንዎ ብኣውሪ ዓገበን። እዚኣ ኩሉ ጆኹም ግዜ ጥራይ ክውዲ። ካልኣይ ከ ፈቲንዎ በቃ እግዚኣብሔር ፍርቂ ሒዘ ኣለኹ ሳብ ምዃንካ 100 ካብ 100 ክገብረ እንተኾይነ ካልእ ከዓ እንታይ ክገብረካ ኢልዎ። ካልእ በቃ ኣይትተኣማመን ክትብሎ። ሕጂ እንታይ ኢልዎ? ብምልእታ ምድሪ ኣውሉ ትኹን፣ ኣውሉ ንኣውሉ ትኹን። በይና እዚኣ መዓስ ግን እዚኣ ንእሽተይ መዓስ እያ ትበሃል። በይና ግን እንታይ ትገብር? ጥንቀጽ ኢልዎ። ጸገም የለን። እግዚኣብሔር ካብ ኩሉ ዝኽእል ኣምላኽ እዩ። ኩሉ ዝኽእል እግዚኣብሔር እዩ። ኣምላኽ ይመስገን። ኣብቲ ዝደቐቐ ናትና ዝበጽሕ ኣምላኽ እዩ። ስጋብ ዝደቐቐ ንኹሉ ይርድኣልና እዩ። ምኽንያቱ ብከምዚ ከማና ዝተፈተነ እዩ። ከምዚ ከማና ዝተፈተነ እዩ። በቲ ናትካ ፈተነ ዝሓለፈ እዩ። ብናተይ ፈተነ ዝሓለፈ እዩ። ይርድኣልካ እዩ። ይርድኣልኪ እዩ። ዘይርዳእ ኣምላኽ የብልናን። ከምዚኦም ካልኦት ኣማን ዘይርድኡሎም እንድሕር ብዓለም ድሕር ሰንጢቖም ሓዊ ገይሮም ዝልብልብዎም ከምኡ ይኮነን። ኢየሱስ ጎይታ እዩ። ሓደ መዓልቲ ዓዳ ቤትኹም ገይሮም፣ ኣነ ኣብ ዓዳ ቤት እየ። ሕጂ እንታይ ገይሮም፣ ከምዚ ቅድም ከምዚ ሕርሻ ገለገለ ነይሩ። ቅድም እዩ ሕርሻ ገለገለ ነይሩስ። ሕጂ ኣቡነ ኣረጋዊ ዝበሃል በዓል ኣለዎም። ኣብ ኣቡነ ኣረጋዊ ሽዑ ጥሒሶም። ጥሒሶሞ ንኣቡነ ኣረጋዊ። ዓጺዶም፣ ዓጺዶም ገለ መለ ክገብሩ ውዒሎም። ምሸት ዝክሮ ትኾኑ ኢኹም። ኣስመራ ዝነበርኩም ንፋስን ህቦብላን መጺኡ ብንቁርቁርቁርቁር ናትና ዚንጎ እውን ወሲድዎ። ወይ ተበርካስ ኩላ ዚንጎ ከይዳ። ኢየሱስ ጎይታ። ዋ፣ እንታይ ደኣ እዩ፣ እንታይ ደኣ እዩ ተባሂሉ ኣብ ንኣርጎ ደፊርናዮ። ኢየሱስ ጎይታ። ተሓርሽዩ ኣብ ንኣርጎ መጽእ ከሎ፣ ዋ፣ መን ግራ ትኸይድ? ኢየሱስ ጎይታ እዩ። ኣምላክ ገናኒ ከምኡ ኣይኮነን። እግዚኣብሔር ከምኡ ኣይኮነን። ናትና ኣምላክ ከምኡ ኣይኮነን። ብድኻምናሲ ድድንግጸልና። ኣብቲ ናትና ድኻም ዝኣቱ፣ በቲ ንሓልፎስ ዝድንግጸልና ኣምላኽ። ስለዚ ኒግዶም ከኣ ከምኡ ገይሩ ማለት እዩ። ስለዚ ድንጉጸት በቃ እሳ ትንቀጽ ኢልዎ። በይና ትንቀጽ፣ ካልእ ግን ኣውሎ ይኹን። ኣውሎ ኮይና እሳ በይና ወይሳ ኣምላኽ ይመስገን። ድሓር ሪእዎ እግዚኣብሔር ከኣ ልቡ ሕጂ እውን ኣይተኣማመነን ዘሎ። 75 ጥራይ፣ 25 ተሪፈን ኣለዎ። ድሓር ከ ኢልዎ፣ በቃ ሕጂ ናይ መወዳእታ ኢልዎ ናብቲ ሰፈር ሜዳናውን ኪድ ኢልዎ። ኪድ እሞ ብዛዕባ ክሰምዕ ኢኻ ኢልዎ። ንስኻ መን ምዃንካስ ክሰምዕ ኢኻ ኢልዎ። መን ምዃንካስ? ሓንሳእ ሓንሳእ ንሕና መን ምዃንናስ ካብ ጸላእትና ንሰምዕ። ካብ ጸላእትና ትሰምዕ። መን ምዃንካ? ቃል ኣምላኽ ዝብለካስ ትርስዖ። ኣምላኽ ዝብለካስ ትርስዖ። ብነቢያት ዝብለካስ ትርስዖ። ኩሉ ትርስዖ። ገዲፍኒ እንዲ ከምዚ ጽዮን በልሲ እግዚኣብሔር እንታይ ገዲፍኒ እንዲ ጠንጢን ኢሉ። እዋ፣ ከመይ ኢለ ኾን ኢልዋ። ኣደ ኸማንስ ነዚ ዝወለደትስ እንታይ ገብርና? ኣይጥንጥን እያ። ኣይጥንጥን ኢልዋ። ንጽዮን ማለት እዩ። በቃ፣ ምስማዕ ምስ ኣበየ፣ ናብ ሜዳ ናውቲ ኢልዋ። ናብቲ ናይ ሜዳን ኣብኡ ኪድ፣ ኣብቲ ሰራዊት። ብዛዕባ ክዝብል ክሰምዕ ኢኻ ኢልዋ። ንስኻሲ መን ምዃንካ? መንነትካስ መን ምዃንካ? ኣብቲ ጽሑፍ ናትካ፣ ኣብቲ ተጻሒፉ ጽሑፍሲ ንስኻስ መን ምዃንካስ ክነግሩኻ እዮም፣ ኣብኡ ኪድ ኢልዋ። ደሓር ከይዱ፣ እንዳኸደ ከሎ ምስቲ ጉልዩ ማለት እዩ፣ ኣብ ሓደ ስፍራ በጺሑ። ሽዑ እንታይ ኢሉ ሓደ፣ ኣታ ሕልሚ እምበር ሓሊመ፣ ካብቶም ሜዳናውያን፣ ካብቶም ጸላእቲ ማለት እዩ። ሕልሚ እምበር ሓሊመ፣ ሕጂ እንታይ ኣብ ሓደ ከምዚ ቴንዳ ኮይኖም ዝዛረቡ ዘለዉ፣ ንሱ ኣብ ጥቕኦም ኣሎ፣ ሰማይ ሪእዎም እዮም ዘለዉ። እዚ ግን ኣብ በጺሑ ኢሎም፣ ሕልሚ እምበር ሓሊመ፣ እንታይ ሓሊምካ? እምባ፣ ለይትሲ ጎጉያ፣ ኣንቲ ጎጉ ኢለኩም ነይረ፣ ጎጉያ። እዚኣ ጎጎስ እንዳንካበለልት እንዳጎየት መጺኣሲ፣ ንሰፈርናሲ ሕምሽሽ ኣቢላታ ኢልዎ። እምባ፣ እንታይ ትብል ኣለኻ ኢልዎ። እዚኣ ኢልዎ፣ ሴፍ ጊደውን ኢልዎ። እዚኣ እንታይ ኢልዎ? ናይ ጊደውን እንታይ እያ? ሴፍ እያ። ሰሚዕዎ እዚኣ። ወይ፣ ከይኣውድና በጺሕና። ስጋብ ጸላእተይ ፈሊጦም። ኣነ ከምኡ ምዃነ ደሓር ትብዓት ረኺቡ። ደሓር ንሜዳናውያን እንታይ ገይሮም? ከም ሓደ ሰብኣይ ጽሒፎም። ኢየሱስ ጎይታ እዩ። ሓንሳእ ሓንሳእ እዚ ቃል ኣምላኽ ለሚድናዮስ ለሚድናዮ እንዲና፣ ምእማን ኣቢኻ ገለ ካብ ጸላእትኻስ፣ ኣታ ንስኻ እኮ ቅዱስ ኢኻ፣ ምስ በልኩ ቅዱስ ድየ? ኣታ ንስኻ እኮ ጻድቕ ድየ? ባይ ከም ሻለ ትግር፣ ሽዑ ብኸም፣ ዋይ፣ ጻድቕ ባየ፣ ገለ ሽዑ ትባላበር። ኢየሱስ ጎይታ፣ ግን ጻድቕ ኢኻ። ኢየሱስ ጎይታ፣ እግዚኣብሔር ብዙሕ ጥቕሲ ተፂነ፣ ጎይታ፣ ግዜ ኣሕሊፈ ኣለኹ፣ ኣይትሓዙለይ፣ ክውዳእ ስለ ዝሓሰብኩ እየ። ጎይታ የሱስ ኣይዝባረኩም፣ ንጸሊ።